እንታይ ከም ንደልን ብዛዕባ እቲ ንደልዮም ነገራት I hope everyone ብፅሑፍ ኣቐሚጡ ካብ ሎማዓንቲ ኒኖ ዝርርቡ ምስኡ ክኸውን፣ ምስታ ናይ ደገ ዓለም ዘይኮነስ ምስታ ናይ ውሽጢ ዓለም ክኸውን ተስፋ ይገብር ማለት እዩ። ኩላትና ሬዲ ዲና? ኣቕሚጥና ኣለና ዲና? ናይ ሓንቲ መዓልቲ ይኮነትን እቲኣ ንደልያ፣ ኣትሊስት ክሳብ ንረኽቦ ክንከዶ ዘለና መገዲ ወይ ድማ ጉዕዞ ከይዲ እዩ ማለት እዩ። ሶ ኩሉ ሰብ እተን ዝሓለፋ ግዜ ዝረኣናየን እንታይ ከም ንደሊ ብፅፉፍ እንድሕር ኣቐሚጥናየን ከይድና፣ መቸም ኣብዚኣ ዘለናዮ ዓለም ለዋህ ዓለም ኣይኮነትን። ገለ ከይሃብካ ገለ ይርከብን እዩ። ስለዚ ነቲ ንደልዮ ክንረኽቦ እንድሕር ከይድና we have to give something, we have to serve people, right? ሰባት ክንሕግዝ ኣለና። ሄኖክ ሓደ ካብቲ ዝብሎ ፀንሐ እንታይ እዩ? ኣብዚ መንጎና ንኣብነት ዘካርያስ ምናልባት ናይ 30 40 ሰባት ካባና ፀገማት ክፈትሕ ዝኽእል ሰብ ክኸውን ይኽእል እዩ። ግን ብሰንኪ ዘይምሕታትና ወይ ድማ ዘካርያስ ብሰንኪ ዘይምዝራቡ ካይተረባሕና ንኸይድ፣ ንሱ እውን ካይተረብሐ ይኸይድ። ሓደ እቲ ናይ ኔትወርኪንግ ወይ ድማ እቲ ናይ ምዝርራብ ዝበሃል ክእለት ኣብዚ ክምዕብል ዘለዎ ማለት እዩ። ከምኡ ደሴም ሰላም፣ ከምኡ ገብረ ትንሳኤ፣ ከምኡ ምሕረት፣ ዮርዳኖስ። ሜቢ ዮርዳኖስ ናይ ኣይቲ ክኢላ ክትከውን ትኽእል እያ። ሜቢ ኣነ ናይ ቴክኖሎጂ ፅገም ክህሉ ክኸውን እየ። ግን እንድሕር ዘይነጊራትኒ፣ እንድሕር ዘይሓቢራትኒ፣ ወይ ከዓ ካሜራ እንድሕር ዓፅያ ኣላ ኮይናስ ብምንታይ ክፈልጣ ድኽእል? መቸም ካብ 89 ሰባት ዝዓቢ ኔትወርክ ክህልወና ኣይክእልኒ። ሰብ ኣበይ ክረክብ ዝብል ሰብ እንድሕር ኣሎ ኮይኑ፣ ሰብ ኣይኮንካን ኣበይ ክረክብ ኢልካ ትሓትት ዘለካ። ሰባት ንክረኽቡንስ ኣበይ ክህልው ኣለኒ ጥራይ ኢኻ ትብል ዘለካ። ኤልወይስ ምስ ሰባት ዝበኣሰሉ ኣብ ዝኾነ ቢዝነስ ክብል ንኽእሉ እሞ ዝገዝኣለይ ሰብ ይረክብ ዶ እሞ ክሌንት ይረክብ ዶ ትብል ሕቶ ትመፃኒ። That's wrong answer, wrong question። ጌጋ ሕቶ እያ። ሰባት ንክረኽቡንስ ኣበይ ቦታ ክህሉ ኣለኒ፣ ሰባት ንክረኽቡንስ ከመይ ገይረ ቪዚብል ክኸውን ኣለኒ፣ ክረአ ኣለኒ እያ ትብል እታ መልእኽቲ ትከውን ዘለዋ ማለት እዩ። Are we agree ብዚኣ? ንስኻ ዶ ኮንካ ንሰባት ትፍትሾምሲ ሰባት ንክረኽቡኻስ ኣብቲ ድንድል ላዕሊ፣ ኣብቲ ላዕሊ እንታይ ዝበሃል በሪኽ ቦታ ኮይንካሲ hey, I'm here፣ ከምዚ ከምዚ ኣለኒ፣ if you want, I'm here, I will serve you always ትብል ኣለካ። And ሰባት ክመፁኻ እዮም ማለት እዩ። ተዘይኮይኑ ግን ዋላ ክንዲ እምባ ዝኸውን ክእለትን ፍልጠትን ሒዝካ እንድሕር ዘይተዛሪብካ መን ክፈልጠካ ይኽእል? ዋላ ሓደ ሰብ ዝፈልጠካ የለን ማለት እዩ። ሒዝካ ኢና ክትኸይድ ማለት እዩ። ስለዚ we have to communicate ብዝተኻእለና። ኩላትና ብዝተራኸብናሉ ግዜ ድዩ ዝረኸብናዮ ሰብ everyone is a blessing፣ ጸጋ እዩ። ሰብ መኽሰብ እዩ ክበሃል ሰሚዕኩም ዶ ትፈልጡ? እቲኦም ኣክቹዋል ኣብ ቢዝነስ ዘሎ ሰብ ጥራይ ሰብ መኽሰብ ምዃኑ ዝፈልጥ። ኣዘርዋይስ ካሊእ ሰብ ሰብ መኽሰብ ምዃኑ ዝፈልጥ ሰብ ኣዝዩ ውሑድ እዩ። ቢካዝ ኣብ ቢዝነስ ዘሎ ሰብ እንታይ ሰርቭ ክገብር ይኽእል ኢሉ ስለ ዝኣምን፣ ወይ ድማ እንታይ ክህቦ ይኽእል፣ ወይ ድማ እንታይ ዓይነት ኣገልግሎት ክህቦ ይኽእል፣ ወይ ድማ እዚ ኣነ ዘለኒ ነገርሲ ክጠቕማ ዶ ይኽእል ንሰላም፣ ክጠቕሞ ዶ ይኽእል ንዘካርያስ ኢሉ ስለ ዝሓስብ ኩሉ ግዜ ንሰባት እንታይ ይገብር? ብሌም ኣይገብርኒ፣ ሓላፍነታዊ ኮይኑ እዩ ዝዋሳእ። ምክንያቱ who knows፣ ሰላም ፅባሕ ንግሆ ሓደ ዓብዪ ቢዝነስ ፓርትነር ክትከውን ትኽእል፣ ሜቢ ሓደ ዓብዪ ዓሚል ክትከውን ትኽእል፣ ወይ ድማ ኣነ ናታ ዓሚል ክኸውን ይኽእል ፅባሕ ንግሆ። እንድሕር ንዓይ ኣቢዩስ ገይራትኒ ኣብ ፍሮንት ወይ ድማ እንድሕር ፅቡቅ ኢላ ሪኣትኒ፣ I'm not gonna say hi፣ ከይደ ንሳ ሉዝ ትገብር ወይ ኣነ ሉዝ ዝገብር ማለት እዩ። ሰማዒና ብዚኣ? ስለዚ ብዝተኻእለና ኤልዌይስ ኣነ ኣበይ ክህልው ኣለኒ ሰባት ክረኽቡኒ ደኣ እምበር ሰባት ኣበይ ክረክብ ትብል ዘረባ ካብ ሎማዓንቲ ክንጉሕፋ ንኩላኹም ይላበወኩም ማለት እዩ። So ሎማዓንቲ ንሪኦ ብዛዕባ find need and fill it። ብሕፅር ዝበለ ፀገማት ሰባት ርአ እሞ ፀገማቶም ክፈትሓሎም ማለት እዩ። If you guys decide, so እዚኣ ናይ ቢዝነስ ሳይድ እያ። If you guys decide ሎማዓንቲ ኢንተርፕረነር ክትኮኑ ወይ ድማ ናትና ቢዝነስ ንብሎ ብዘየገድስ፣ ከምቲ ዓንቱ ሄኖክ ዝብሎ ነበር፣ ናይ ጨጉሪ በረ ክኸውን ይኽእል፣ ናይ ሜክኣፕ ክኸውን ይኽእል፣ ናይ ኮንስትራክሽን ክኸውን፣ ብዘየገድስ ኣበየናይ ዓውዲ፣ no matter what፣ ጥራይ ናተይ ዝብሎ ቢዝነስ ክውን፣ ናተይ ዝብሎ ቢዝነስ ወይ ድማ ኣብ ቢዝነስ ዓለም ክኣቱ ክእል እየ ወይ ድማ ክኣቱ ይደሊ እየ ኢልኩም ድሕር ዲሳይድድ ጌርኩም፣ you have to know this። እዚኣ ሴክሽን ኣዝያ ኣዝያ ከተገድሰኩም እያ ማለት እዩ። ብፅሞና ክትሕዝዋ ንኩላኹም ይላበወኩም ማለት እዩ። እቲ ምንታይ እንድሕር ቢዝነስ ትውስን ኣለኻ ኮንካ ወይ ድማ ናብ ቢዝነስ ዓለም እንታይ ከም ዘሎ ቅድሜኻ ክትርዳእ ክትክእል ኣለካ ማለት እዩ። Find need and fill it። ደቂ ሰባት ተውህቦ ኣለና፣ ፀጋ ኣለና። ፀጋና እንድሕር ዘይተጠቂምናሉ ወይ ድማ ንሰባት እንድሕር ዘየገልጊልናሉ፣ ኣብ ዓለም እቲ ዝኸበረ ነገር ንሰባት ዝተዋሃበና ጊፍት ድሕሪ ኣእምሮና ወዲ ሰብ እዩ። ንዓይ እታ ዝበለፀት ጊፍት ሰላም እያ። ንዓይ ዝበለፀ ጊፍት ገሬ እዩ፣ ዳንኤል እዩ ንዓይ ፀጋ ማለት እዩ። ንምንታይ? ንዖም እየ ዘገልግል። እሶም ንዓይ የገልግሉኒ፣ ኣነ ንዖም የገልግሎም። እሶም ዘለዎም ነገር ይህቡኒ። ንኣብነት ገሊኦም ዶክተር ዝኾኑ፣ ገሊኦም ክኢላታት ናይ ኮምፒውተር፣ ገሊኦም ናይ ገለ፣ ኣነ ከዓ ናይ ፋይናንስ እየ፣ በቲ ዘለኒ ዓውዲ ከዓ የገልግሎም ማለት። እሶም ከዓ በቲ ዘለዎም ዓውዲ ከዓ የገልግሉኒ ማለት። ስለዚ እቲ ዝበለፀ ጊፍት ዝተዋሃበና ካብ ኣምላኽ ድሕሪ ኣእምሮና ወዲ ሰብ እዩ ማለት እዩ። ሰባት እዮም ንዓና እቶም ዝበለፁ ጊፍት ማለት እዩ። መብዛሕትና ግን ሓላፍነታውያን ከይኮንና ወይ ድማ ንዑ ስለ ዘይንርዳእ ኣብ ሶሻል ሚድያ ድዩ ኣብ ካልእ ነገራት እንታይ ኢና ንገብር? ኣሉታውያን ነገራት ብዛዕባ ሰባት ንዛረብ ማለት እዩ። So ዕዳጋ ወይ ድማ ካብቲያ ገዛ ክንውፅእ ምስ በልካ፣ ካብቲያ ገዛኻ፣ ካብቲያ 4 ብ4 ድያ፣ 8 ብ8 ድያ፣ 20 ብ20 whatever፣ ካብ ገዛኻ ውፅእ ምስ በልካ፣ ኣብዚኣ ዙም ኣለኹም ምሽ? ዕዳጋ እዩ እዚ። ዕዳጋ ሕጂ ብዚኣ ሓደ ፕሮፌሽናል ከይኑ ዝተረኣየ ከም ዝበለ ዓንቶ ሄኖክ፣ ፕሮፌሽናል ለቢሱ ዘሎ፣ ፕሮፌሽናል ኮፍ ኢሉ ዘሎ፣ ንዑ ኢኻ ታሽሙ ትገብር፣ ትመርፅ፣ ራይት? ተሓቢኡ ዘሎ ሰብ ክትመርፆ ትኽእል ዲኻ? ኣይትመርፆን ኢኻ። ስለዚ ኤቭሪዌር ኢዝ ዕዳጋ እዩ። ካብ ገዛኻ፣ ካብቲያ ድርኺት ገዛኻ ውፅእ እንድሕር ኢልካ፣ ኣብ ሹቕ፣ ኣብ ፌስቡክ፣ ኣብ ኩሉ ቦታ እዚ ዕዳጋ እዩ። ኣብ ዕዳጋ ከመይ ኢልካ ክትሳተፍ? ንዕዳጋ ንስኻ ዲኻ ኩሉ ግዜ ኣህላኺ ወይሲ ወሃቢ ኢኻ ወይ ድማ ክሬተር ኢኻ ዝብል ክንርኢ ኢና ማለት እዩ። እዚ ቆልዓ ትሪእዎ ኣለኹም ይበኪ ኣሎ፣ ራይት? መቸም ኣይፎን ከም ዘድልየና መዓስ ኢና ፈሊጥና? መዓስ ፈሊጥና ኣይፎን ከም ዘድልየና? ኣይፎን ከም ዘድልየና ኣብዚኣ ምድሪ መዓስ ፈሊጥና ኢልኩም ትሓስቡ? ምጥቃም ጀመርና። ኣብ ዕዳጋ ምስ መፀት። እያ፣ እንጀራ ዓለም ብልዒ ሰላም። So ስቲቨን ጆብ ምስ ኣውፅኣ ኣይፎን ከም ዘድልየና ፈሊጥና። ልክዕ ዝበዝሕ ኣብዚ ዓለም ከዓ ሰብ እንታይ ከም ዘድልዮ ይፈልጥን ዝበዝሕ ሰብ፣ ግን they feel they want something፣ ገለ ነገር ከም ዘድልዮም ይፈልጡ እዮም ማለት እዩ። ቆልዓ ይበኪ ኣሎ፣ እንታይ ከም ዝደለ we don't know, right? But we have to learn ከመይ ጌርና ፊድ ከም ንገብሮ። So ኣብዚ ዓለም ኩሉ ግዜ ጫውጫው ኣሎ ዶ? ኩሉ ግዜ ናውፅ ኣሎ ዶ? ኩሉ ግዜ ውረድ ደይብ ኣሎ ዶ? ኣለዎ። ግን ንሕና ከመይ ጌርና ኢና ክንቅንቦ ንኽእል? ወይ ምስ ቆልዓ ኸና ኦይ ክንብል ንኽእል ኢና፣ ምስ ኩሎም ህዝቢ ማለት እዩ። ኣብዚ ዘለኹም ግን ማይኖሪቲ ማይንድሰት ዘለኩም ኢለ ዝኣምን ማለት እዩ። So ኣብዚ ዘለኹም ኣልሞስት 93 ሰባት ማይኖሪቲ ማይንድሰት ወይ ድማ እቶም ውሑዳት ሰባት ወይ ድማ 1% ኢለ ዝፅዋዕኩም ንኩላኹም ዘለኹም። ብምኽንያቱ ንምንታይ? ኣብዚኣ ሰዓት እዚኣ ቲክቶክ ክትጥቀምሉ ግዜ ትኽእሉ ነይርኩም፣ ምስ መሓዙትኩም ክትፃወትሉ ግዜ ነይርኩም፣ ቴሌቪዥን ትርእየሉ ግዜ፣ ኔትፍሊክስ ክትርእየሉ ግዜ ነይርኩም። ነዚ ኩሉ ገዲፍኩም ግን let's see እስከ ገለ ነገር ለውጢ እንተሎ ኢልኩም ዲሳይድ ገይርኩም ስለ ዝመፀኹም ማለት እዩ። ኩሉ ግዜ ማይኖሪቲ ማይንድሰት ኢለ ዝፅዋዕኩም ንዓኹም ማለት እዩ። ስለዚ እቶም ማይኖሪቲ ከዓ ነቶም ማጆሪቲ እንታይ ይገብርዎም? ፊድ ይገብርዎም ማለት እዩ፣ ወይ ድማ ይቐልቦም ማለት እዩ። 1 ን100፣ 1 ን1000 ይቐልቦም ማለት ወይ ድማ ኣገልግሎት ይህብ ማለት እዩ። እቲ 90% ግን ተገልጋሊ ጥራይ እዩ፣ ኣየገልግልን እዩ። ምክንያቱ ንኸገልግል ዋጋ ክኸፍል ድልው ኣይኮነን ማለት እዩ። ስለዚ ቆልዓ ይበኪ ኣሎ ወይ ድማ ኣብዚ ዓለም ብዙሕ ፀገማት ኣሎ ዶ ሓቀይ? ማእለያ ዘይብሉ ፀገማት። ፀገማት ብማሕበረሰብና እንታይ እንታይ ዓይነት ፀገም ኣሎ ትብሉ so far? እቲ ኩሉ ፀገማት ኣሎ ትብልዎ ራይ ፀሓፍዎ። ኣየንቲ ፀገም ክፈትሕ ይኽእል ኢልና ሽዑ ንሕሰብ። ምክንያቱ ፀገማት ልክዕ ከምዚ ቆልዓ የእው ኣሎ ማለት እዩ። ከምዚ ቆልዓ ይበኪ ኣሎ። And they don't know መን ክፈትሖ ከዓ they don't know ማለት እዩ። ሕጂ ክልተ ምርጫ እዩ ዘለዋኻ፣ ወይ ምስኡ ኮይንካ ምስ ቆልዓ ክትበኪ፣ ወይ ድማ እንታይ ነቲ ቆልዓ እንታይ ከም ዘድልዮ ወይ ድማ እንታይ ኮን ደልዩ ክኸውን ኢልካ ገሚትካ ክትቀርበሉ ማለት እዩ። ስለዚ so far ኣበይ ኢና ዘለና? ምስቲ ቆልዓ ዲና ንበኪ ዘለና ወይስ ነቲ ቆልዓ ከነምግብ ወይ ድማ ክንቅልብ ኣብ ሓደ ነገር ኣለና ማለት እዩ? So KFC ልዕልልኩም ነይረ። KFC ትፈልጦ ምሽ? ናይ ቺክን ከይድና ነርና ንኩላትና። KFC ንበልዕ ኣለና ዲና? ዝበልዕ ኣለና KFC? እስከ ኢድ የልዕል። ንኸይድ ኢና ምሽ? So ናይ KFC ብቐዳማይ ብዙሕ ግዜ ነታ ታሪክ ዝፈትዎ እያ። ናይቲ ሰብኣይ ታሪክ፣ ኮሎኔል መን እዩ ዝበሃል? ሳንደርስ እዩ ዝበሃል ሰብኣይ። ወዲ 6 ዓመት ከሎ እዩ ኣቦኡ ተሰዊኡ፣ ኣቦኡ ሞይትዎ። ድሕሪኡ ምስ ሰብኣይ ኣዲኡ ኮይኑ፣ ኣዲኡ ከዓ ተመርዕያ ምስ ካልእ፣ ክልተ ኣሕዋት ድዮም ገለ ነይሮሞ፣ ይነብር ነይሩ፣ ይነብር ነይሩ። ናይ መገዲ ባቡር ሰራሕተኛ እዩ ነይሩ ማለት እዩ። ኣብኡ እንዳሰርሐ ከሎ እንታይ ኮይኑ? ሰጒጉ ማለት እዩ። ከምኡ እናበለ ድሕሪኡ ናይ ኢንሹራንስ ላይሰንስ ኣውፅኡ፣ ድሕሪኡ ናይ ፋይናንስ ዶ፣ ድሕሪኡ ናይ ገለ ዶ፣ ብዙሕ ስራሓት ኮለል እናበለ ረዚመ ናቱ መዓት ስራሓት መሊእዋ ነይሩ ማለት እዩ። ኣብ መወዳእታ ሱሳታት ምስ በፅሐ ሓደ መዓልቲ ሌይ ኦፍ ተባሂሉ ካብ ስራሕ ተሰጒጉ ወፂኡ ማለት እዩ። ምስ ተሰጎገ ንህይወቱ ከጥፋእ እንታይ ኢሉ ከይዱ? ኢነዋ እዚኣ ዓለም ትርጉም የብላን። ከምኡ ንብሎ ሓደ ሓደ ግዜ ትርጉም ከየለን ኣብዚ ዓለም ምንባር። ኣብ ዓለም ትርጉም ዝበሃል የለን ምንባር። ንስኻ ኢኻ ትርጉም ትፈጥረላ እምበር ትርጉም ዝበሃል የብላን እዚኣ ዓለም። By the way, you make it meaning ትገብረላ ንስኻ ወይ ኣነ ኢና ማለት እዩ። ባዕልና ሚኒንግ ድሕር ዘይገርናላ there is nothing meaning ማለት እዩ። ስለዚ ክሕነቕ ኢሉ ምስ ከደ ሓደ ነገር ሓሲቡ ማለት ሽዑ። እንታይ ገዲሽኒ ዝሕነቕሲ፣ ስራሕ ስኢነ ኢለ፣ ገንዘብ ስኢነ ኢለስ፣ ዓቕለይ ፀቢብኒ ኢለ ዝሕነቕሲ፣ ኣነስ እንታይ ክገብር ይኽእል ኢሉ ማለት እዩ። And he was a good cook ማለት እዩ። ንፉዕ ሰራሕተኛ ናይ ታሽሙ ነይሩ፣ ናይ ክሽነ ነይሩ ማለት እዩ። ሽዑ ከይዱ ገዝኡ ከይዱ እንታይ ገይሩ? በቲአን 150 ድን ገለን መንግስቲ ዝሃቦ ዝነበረ ናይ ዕረፍቲ ንዐን ሒዙ ናይ 70 80 ዶላር ሒዙ ቺክን ገዚኡ ማለት እዩ። ደርሆ ገዚኡ ኣብ ገዛ ተማም ገይሩ ሰሪሑ ነቶም ጎረባብቲ ክቕልቦም ጀሚሩ ማለት እዩ። And ጎረባብቲ ከዓ ፈትዮማ ማለት እዩ። ምስ ፈተውዋ ኦኬ ናብ ሬስቶራንት ናብ ዓለም ለኸ ዘይገብራ ዳ እንታይ ገዲሽኒ ዳ ነዞም ጎረባብተይ ጥራይ ዝቕልብሲ ዘየባዝሓ ኢሉ ማለት እዩ። ናብ ሬስቶራንትታት ከይዱ ማለት እዩ። ናብ ሬስቶራንት ምስ ከደ ከምዚ ኩሉ ግዜ ንፈልጦ ሪጀክት ዝበሃል ኣሎ። 1009 ግዜ ሪጀክት ተባሂሉ። ቺክን ናቱ እቲ ዘለዎ ቺክን ሲ ኣብ ሓንቲ ሬስቶራንት ንክሽየጥ ሲ ወይ ድማ ኣፍልጦ ንክወሃቦ ምስ ሓተተ 1009 ግዜ ከይድዋ ነታ ገዛ፣ ነቲ ዝነበራ ሬስቶራንት እታ ዓዲ ማለት እዩ። ኣብ ኬንታኪ ዝበሃል ናይ ኣሜሪካ ሲቲ ድዩ ዋላ ስቴት ማለት እዩ። And 1009 ግዜ ኢማጂን፣ ክንደይ ካባና ኢና እስከ ሓንቲ ግዜ ደዊልና ወይ ሓንቲ ግዜ ፈቲና ወዲቕና ንገድፎ? ክንደይ ካባና ኢና? 1009 ግዜ ድሕሪ ምፍታኑ መበል 1010 ሕራይ ኢሎሞ ማለት እዩ። ሕራይ ምስ በልዎ እዚ ንሪኦ ዘለና ሕጂ ኣብ ዓለም ሓደ ካብቶም ዝዓበየ ፍራንቻይዚ ናይ ቺክን ኮይኑ ሰብኣይ ኣብ 65 ዕድሚኡ ድዩ ገለ ከባቢ ብሂወት ሓሊፉ ማለት እዩ። ስለዚ ኣብ ሂወት ኩሉ ግዜ ሪጀክት፣ ተነፅሎ ወይ ድማ ሰባት ክነፅጉኻ ንቡር እዩ። ደሞር ዝነፀጉኻ ደሞር ትሕጎስ ኣለካ ማለት እዩ። When any problem ዝመፀሉ ግዜ "That's okay, I will do it" ጥራይ ክትብል ኣለካ ማለት እዩ። ምክንያቱ there is no one ክልተ ግዜ ፈቲኑ ብክልተ ግዜ ዝተዓወተ ዝብል ኣየንበብኩም ክሳብ ሕጂ። I don't know እንድሕር ኣንቢብኩም ኮይንኩም። ኩሎም እቶም ዕዉታት ኢልና ንፅውዖም at the end of the day እንድሕር ታሪኾም ትምልስ ኢልካ ርኢኻ ክንደይ ሽሕ ግዜ ከሲቦ ወሪዶም ጥራይ ወይ ድማ ከሲሮም ወይ ድማ ክንደይ ሽሕ ግዜ ሪጀክት ተባሂሎም ጥራይ ክትሰምዕ ማለት እዩ። ስለዚ እዚ ሰብኣይ ኣብቲ ከባቢ ቺክን ከም ዘድሊ ወይ ድማ ቺክን ብፅቡቅ ይስራሕ ከም ዘይነበረ፣ ንሓንቲ ቺክን ንክትስራሕ ወይ ድማ ቺክን ፍራይድ ቺክን ዝኾነ እዚ KFC ኬንታኪ ፍራይድ ቺክን እዩ ዝበሃል ማለት ካብ KFC ትብል ስም ፍራይድ፣ ሶሪ፣ ኬንታኪ ፍራይድ ቺክን ትብል ስም እዩ ናብ KFC ብሕፅሮት ቃል ፀዊዖማ ማለት እዩ። So እዚ ሰብኣይ ቺክን ንክስራሕ ኣብ ዝነበረሉ ቦታ ኣዝዩ ግዜ ይወስድ ነይሩ። ኤጌን እቲ ቺክን ዝስራሕ ዝነበረ ማይ ዝበዝሖ ገለ መለ እዩ ነይሩ ማለት እዩ። It was not good at that time ማለት እዩ። And ንሱ ምስ ሰርሐ ግን እንታይ ገይሩ? ነቲ ዓዲ ብምልኣ ፈትያቶ፣ ካብኡ ናብኡ ከዓ ድሕሪ እቲ ዓለም ብምልኣ እውን እናፈተወቶ ከይዳ ማለት እዩ። ሃብታም ድዩ ነይሩ? ስድርኡ ሃብታም ድዮም ነይሮም? ድሕሪኩም ኖ፣ ኣይኮነን። ብኣንፃር ከማን ብሰብኣይ ኣደሲ ዝተሳቀየ ሰብኣይ ነይሩ ማለት እዩ። ሕጂ ግን ኣብ መወዳእትኡ ክሳብ ሕጂ ክንዲ ምንታይ ሚልዮናት ዶላራት ኣለዎ we all know ማለት እዩ። ጀነሬሽን ጀነሬሽን እናበለ ከዓ ይኸይድ ኣሎ ማለት እዩ። ስለዚ ሞራል ናይዚ ስቶሪ እንታይ እዩ? ኩሉ ግዜ ዝኾነ ነገር ክንጅምር ከለና ቀዳማይ ክፉት ቦታ ንረአ እሞ እንታይ ኣሎ ኣብ ከባቢና። ካልኣይ ምስ ጀመርናዮ ብዙሕ ተፃብኦታት፣ ብዙሕ ውድቀት፣ ብዙሕ ክምለጠቕን ከም ዘሎ ካብ ሕጂ ሬዲ ንግበሮ ማለት እዩ። ሓንቲ ግዜ ፈቲነ እንድሕር ተኸይና ፅቡቅ ኣይኮነትን ከዓ ባዕላ ትፈልጥ እንድሕር ኢልና ግን ኣብ ፍሮንት ቀዳማይ ከበስረኩም ማለት እዩ። You don't need to start ማለት እዩ። እንድሕር ክልተ ግዜ ወይ ሓንቲ ግዜ ክፍትን እየ ወይ ድማ ንሓንሳብ ሓንቲ ወርሒ እስከ ክፍትና እንድሕር ንብል ኮይና I think it's okay ኣብ ዘለካ ስራሕ ምቕፃል ማለት እዩ። እንተዘይኮይኑ ግን ኣብ ዝኾነ ይኹን ቢዝነስ ትወድቕ ኢኻ፣ ተነፅሎ ከጋጥመካ እዩ፣ ስድራ ቤትካ ዶ ጎረባብትኻ ዶ ገለ መለ ዶ ኩሎም ታሽሙ ክገብሩኻ እዮም ማለት እዩ። ሪጀክት ክብሉኻ ግድነት እዩ ማለት እዩ። ስለዚ ብዝተኸኣለካ ግን ሎንግ ተርም ክንሓስብ ከለና ግን ዝበለፀ ማለት እዩ። So ኣብ መዓልታዊ ህይወትና ኣብዚኦም ሽዱሽተ ነገራት እዚኦም ኢና ገንዘብና ንቕይሮ ማለት እዩ። ሰርቪስ፣ ኤክስፐርቲ፣ ሴልስ፣ ኤዱኬሽን፣ ኤክስፒሪየንስ፣ ኢንተርቴይንመንት። ነዚኦም ሽዱሽተ እዚኦም ኢና ንኸፍል ማለት። ካብዚኦም ሽዱሽተ ወፃኢ ዳርጋ የሎም ክንብል ንኽእል ማለት እዩ። ኩሉ ገንዘብና ነጥፍኦ ኣብ መዓልታዊ ህይወትና ወይ ድማ ንሕሽሾ ኣብዚኦም ሽዱሽተ ነገራት እዚኦም እዮም ማለት እዩ። So ካብዚኦም ሽዱሽተ ነገራት ንሕና ኣበይ ከነድምዕ ንኽእል ወይ ድማ እንታይ ኢና ንሕና ሮል ክንፃወት ንኽእል ዝብል ክንምልሶ ኣለና ማለት እዩ። ሓደ ግዜ ሰባት በብዓይኖም እዮም ዝርእዩ። ክልተ ዓይነት ሰባት ኣለዉ። ገለ ሰባት ንፀገም ይርእዩ፣ ገለ ሰባት ከዓ ነቲ መፍትሒ። ሓደ ግዜ እዚ ናይ MCCA ገለ ዝበሃል ናይ ሹዚ ናብ ኢንድያ ከይዱ ምስ ዓርኩ፣ ናብ ኢንድያ ምስ ከደ ኣብ ኢንድያ እንታይ ረኺቡ መሲልኩም? ኣብቲ ቪሌጅ እናዘዋወረ ከሎ ሲ ዳርጋ እቲ ዓዲ ብምልኣ ሽዳ ዘለዋ ሰብ ኣይነበረን፣ ጫማ ዝነበሮ ኣይነበረን ማለት እዩ። እቲ ሓደ እንታይ ኢልዎ? ኣታ ኣታ ክንምንታይ ክደኹ እዮም እዚኦም ኢንድያን ገለ ኢልዎ ማለት እዩ። እቲ ሓደ እንታይ ኢሉ? ዋው፣ ገለ ዓይነት ቢዝነስ ተረኺባ ናይ ጫማ፣ I have to make ጫማ ኢሉ ማለት እዩ። ናብ ኣሜሪካ መፂኡ ጫማ ጀሚሩ ናብ ኢንድያ ወሲድዎ ማለት እዩ። And ልዕሊ 157 ስቶር ኣብ ኣሜሪካ ዳርጋ ዝዓበየ ናይ እንዳ ጫማ ከዓ ነይርዎ ሽዑ ግዜ ማለት እዩ። ድሕሪ ግዜ በብቁር በብቁር ሸይጥዎ ነዊሕ ግዜ ስለ ዝገበረ ማለት እዩ። ስለዚ ክልተ ዓይነት ሰባት ኢና ዘለና። እቶም ሓደ ኣብቲ ፀገም ነተኩር፣ እቶም ሓደ ከዓ ኣብ መፍትሒ። ስለዚ ካብ ሎማዓንቲ ኣተኩረና ካብቲ ፀገም ናብ መፍትሒ እንታይ ክገብር ይኽእል ዳ እምበር ስለምንታይ ከምዚ ኣጋጢሙ፣ እንታይ ከምዚ ኮይኑ፣ ንሕና ዶ ከምዚ ገጥመና፣ መንግስቲ ዶ ከምዚ፣ ክስቶ ዶ ከምዚ፣ that's not your job። ግደፎ እሱ፣ that's not our job። ናትና ከ ንስኻ ክትገብሮ ትኽእል ኣይትኽእል ወላ ክትቅይሮ ይትኽእል ማለት። እንታይ ክፈትሕ ይኽእል፣ ኣነስ እንታይ ክገብር ይኽእል ወይ እንታይ ተራ ክፃወት ይኽእል ኣብዚኣ። So this is our job ማለት እዩ። ኣብዚኣ እንድሕር ኢልና ድሕሪኡ ካብቶም ተገልገልቲ ጥራይ ኣገልገልቲ ከዓ ክንከውን ንኽእል ኢና ማለት እዩ። ከምቲ ዓንተ ሄኖክ ዝበሎ መጠን ብዝሒ ዘገልገልካዮ መጠን ሃብትኻ ትድርበሉ ወይ ድማ መጠን በረኸት ናትካ ዝበዝሓሉ እዩ ማለት እዩ። ስለዚ ካብዘን ሽዱሽተ ወፃኢ ዝወፅእ ነገር የልቦን ማለት እዩ። ስለዚ እዚአን ሽዱሽተ እዚአን ብዓይኒ ሰርቪስን ብዓይኒ ኤክስፐርትን ክረኣያ ከለዋ፣ what about sector ወይ ድማ እንታይ ዓይነት ሰዓታት እየን ዘለዋ እንድሕር ኢልና፣ ቅድሚኡ ግን ሰለስተ ነገር ምዚአን ረኣየን። እዚአን ሰለስተ ነገራት ቅድሚ ዝኾነ ይኹን ቢዝነስ ምጅማርና ወይ ድማ ቢዝነስ ክጅመር እንድሕር ኮይኑ ሰለስተ ነገራት እየን ዘለዋ ማለት እዩ። ቀዳማይ ኢኖቬሽን። ኢኖቬሽን እንታይ እዩ? Finding a problem፣ ፀገማት ኣብ ከባቢና ዘለዉ ወይ ንዓኻ ፀገም ኮይኑካ ዘሎ ነገር ንመብዛሕትኡ። So ንኣብነት እንታይ ፀገምና ኣሎ ኣብ ከባቢና? መቸም ፀገማት መዓልታዊ ንሪኦ ኢና፣ ግን ብዓይኒ መፍትሒ ስለ ዘይንሪኦ ግን ሸለል ኢልና ንኸይድ። ተስተውዕሉ ዶ? ከምዚኣሲ ኣብዚኣ ተትግበር ነይራ፣ ኣብ One Minute Millionaire ትብል ዳንኤል ሪኮመንድ ዝገበረን መፅሓፍ ነይራ፣ ሓንቲ ዘንበብኳሲ እንታይ እዩ ዝብል? ኩሉ ሰብ ዳርጋ ኣብ መዓልታዊ ህይወቱ ሓንቲ ግዜ ሚሊነር ይኸውን እዩ ኩሉ ሰብ። I was like shock ኮይነ ማለት፣ ከመይ ገይሩ ኩሉ ሰብ ደኣ ሚሊነር ይኸውን ኣብ መዓልታዊ ህይወቱ ሓንቲ ግዜ ምስ በልኩ፣ እንታይ ተረዲኤ መሲልኩም? ተስተውዕሉ ዶ? ዋው፣ ኣብዚኣስ ከምዚኣ ተትገብር ወይ ድኳን ተትኸፍት ወይ እንዳ ስጋ ዶ ወይ ከምዚኣ ዶ ተትገብርሲ በቃ ትበልዓ ኢልኩም ፍለጠኩም ዶ? ድሕሪ later on ኣይትገብርዋን እሞ ድሕሪ 4 ዓመት እንዳ ስጋ ድያ እንዳ ድኳን እንዳ ተኸፊታ ትጸንሓኩም። ራይት? ከምኡ ኣስተውዒልኩም ፍለጦ ወላ ንዓይ ጥራይ ዘጋጥመኒ? ንዓይ ማእለያ ዘይብሉ ከምኡ ኣጋጢሙኒ ኣሎ ማለት እዩ። So እታ ውሳነ ወሲድና ተተኣተዋ ነርና ኸ ወይ ብዛዕባ ኮፍ ኢልና ሓንሳብሲ እስከ እንታይ ክገብር ይኽእል፣ ምስ መን ክራኸብ ይኽእል ኢልና እንድሕር ኣእምሮና ዋይድ ጌርና ወይ ድማ ኣስፋሕ ኣቢልና እንድሕር ተትንሓስብ ነርና፣ እቲኣ ትካል ድያ ወይ እቲኣ እንዳ ስጋ ድያ እንዳ ደርሆ ድያ እንዳ whatever ትኹን ተትንኸፍታ ነርና ሚሊነር ምኾንና ነርና ማለት እዩ። ሰብ ብሓሳባት እዩ ቀዳማይ ሚሊነር ዝኾን ወይ ድማ ሃብታም ዝኾን ማለት እዩ። ድሕሪኡ ኸ ኣብ ባይታ ቀስ እናበለ ይመጽእ ማለት እዩ። ስለዚ whatever ጸገማት ኣብ ዝረኣናሉ we gotta be happy፣ ክንሕጎስ ክንክእል ኣለና። ኮሮና ግዜ ትዝክሩ ዶ? ሓንቲ ነገር ዝተማሃርኩ ክነግረኩም፣ ኣብ ህይወተይ ዝተመከርኩ። ኣብ ግዜ ኮሮና ኩሉ ሰብ እንታይ ይብል ነይሩ? እዛ ዓለም መፅዩ፣ ገሊኣ ወንጌል ዮሃንስ ተንብብ፣ ገሊኣ ራእይ ተንብብ፣ ገሊኣ ናብ ቀሺ ትኸይድ፣ ገሊኣ ናብ ፓስተር፣ ገሊኣ ናብ ሸኽ፣ ገሊኣ በቃ ነፀላ ተኸሊላ ኡይ ክትብል ትውዕል ነይራ። ሓቀይ? ራይት? እንታይ ንገብር ነርና ኩላትና? እስከ ሕሰቡ ሽዑ ግዜ። ፀገም እዩ ነይሩ፣ ምሽ? ፀገም ነይሩ ብዓለም። It's not easy ነገር ኣይኮነን ዝብል ዘለኹ፣ ቀሊል ኣይኮነን ነይሩ። But ፀገም ነይሩ። ኣብ ፀገም ዝነበረሉ እንታይ ንገብር ነርና ኩላትና? ሓንቲ እታ the best experience ኣብ ህይወተይ ዝተማሃርኩዋ ግዜ ኮሮና እያ ማለት እዩ። ይዝከረኒ 11 ኮርሳት ሽዑ ጥራይ ወሲደ። So ኣብ ግዜ ኮሮና መብዛሕትኡ ሰብ እንታይ ንገብር ነርና? ኩላትና ንጭነቕ ነይራ፣ ገሊኣ ትጭነቕ ነይራ ማለት እዩ። But at the same time ብዙሓት ሰባት ከዓ ክህብትሙን ክምዕብሉን ከዓ ተራእዮም ማለት እዩ። እንታይ ስለ ዝኾነ እዮም? እቲ ዕድል ኮ ንክልቴና ሓደ ይጋጥምና ማለት እዩ። እቲ ዕድል ፀገም ንኩላትና ሓደ ነይሩ ማለት እዩ። ኣምላኽሲ እንታይ ትብል ነይራ ኣደይሲ? ፀድፊ ይፈጥር እሞ መዳየቦ ከዓ ይፈጥር ትብል ነይራ ማለት እዩ። Always they go together. Always ፀገምን መፍትሒኦምን ብሓንሳብ እዮም ዝኸዱ። But ዝበዝሐ ሰብ ግን ነቲ ፀገም ቀዲሙ ስለ ዝርኢ እቲ መፍትሒ ቁሩብ ክውል ዝበለ እዩ። ነቲ መፍትሒ ኣይርእዮን እዩ ማለት እዩ። ሽዑ ኣብ ፀገም ጥራይ እናማረረ ይኸይድ ማለት እዩ። ገለ ሰባት ሽዑ ነቲ መፍትሒ የምፅሉ፣ ነቲ መፍትሒ ከዓ ይዕድጎም ማለት እዩ። ኩላትና እንታይ ኢና ንገዝእ? ዓንተወይ ከም ዝበልና ካብዞም ሽዱሽተ እዚኦም ኢና ንገዝእ፣ ሓቀይ? ሰርቪስ ዘይገዝእ ሰብ ኣሎ ድዩ? ሰርቪስ ዘይገብር ሰብ ኣሎ ድዩ? ከይዱ ዘይቅምቀም ሰብ ኣሎ ድዩ? ናይ ቀምቃማይ ናይ ቆናኒ ዘይከፍል ሰብ ኣሎ ድዩ? የብልናን፣ ራይት? ኤክስፐርቲ ንክኢላታት ከይዱ ናይ ሎየር ድዩ ናይ ገለ ድዩ ክኸፍል ዘይክእል ሰብ ኣለና ድዩ? ማኪና ዘይገዝእ ሰብ ኣለና ድዩ? የለን፣ ራይት? ኣብዚኦም ኢና ነጥፍኦ። እዚኦም ሰባት እዚኦም ፀገምና ይፈትሑልና ስለ ዘለዉ ንሕና ነቲ ገንዘብ ንህቦ ኣለና ማለት እዩ። ነቲ ንብረት ኣይኮና ንገዝእ ዘለና ወይ ድማ ነቲ ማቴርያል ኣይኮና፣ በቲ ማቴርያል ዝመፅእ መፍትሒ ኢና ንገዝእ ዘለና ማለት። ስለዚ ኩሉ ግዜ when you do a business ወይ ድማ ብዛዕባ ቢዝነስ ክንሓስበሉ ከለና ግዜ እንታይ ዓይነት ፀገም እየ ክፈትሕ ዝኽእል? እዚ ኣነ ዝሓስቦ ዘለኹስ ክንደይ ፀገም ክፈትሕ ይኽእል ዝብል ቀዳማይ ኣብ ርእስና ክቕጀል ኣለዎ ማለት እዩ። ከምቲ ዓንተወይ ዝበልክዎ ዳንኤል እንታይ ከም ደሊ ምሂርና ኣሎ። እቲ እንታይ ከም ደሊ ንኣብነት ሚልዮን ዶላር ድዩ፣ 2 ሚልዮን ድዩ፣ 20 ገዛ ድዩ፣ whatever ይኹን ብዘየገድስ፣ everyone is different ወይ ድማ ዝተፈላለየ ስለ ዝኾነ ማለት እዩ። ንዑ ክንረክብ እንድሕር ኮይና እንታይ ዓይነት ፀገም ክንፈትሕ ዝብል ኣብ ቀዳማይ ሕቶ ክንምልሶ ዘለና እዩ። ምክንያቱ ኣብ ሓንቲ ለዋህ ፕላኔት ኣይኮናን ዘለና። ከይሃብካ ትቕበለሉ ነገር የልቦን። We have to give something in order to get something. ካልኣይቲ ትመፅእ ሽዑ ማርኬቲንግ ማለት እዩ። ኢኖቬሽን ፀገም ምስ ረኣና ነቲ ፀገም መፍትሒኡ ሓሳብ እንድሕር ኣምፂና ድሕሪኡ ማርኬቲንግ የድልየና ማለት እዩ። ማርኬቲንግ እንታይ እዩ? Art and science. So ኣርት እንታይ እዩ? ሰባት ከመይ እዮም ዝርድኡ? ሰባት ሲ ይፈትዎ ኣይፈትዎን ሲ ኣይትፈልጦን ኢኻ፣ ራይት? You don't know, right? እዚ ትምህርቲ ትፈትዎ ዲኹም ኣይትፈትዎን፣ I have no idea. I have to try it. ክፍትኖ ክኽእል ኣለኒ፣ ራይት? ፅባሕ ንግሆ ሲ ናይ ቢዝነስ ክምህር ደልየ ኢለ እንድሕር ብገንዘብ ከብል ኮይነ ሲ እዚኦም 100 ሰባት ኣብዚኣ ዘለኹም you have to be happy with it. ክርእዮ ኣለኒ። ክትሕጎሱ ክርእየኩም ክኽእል ኣለኒ። ክትዕወቱ ክርእየኩም ክኽእል ኣለኒ። ሓቀይ? ድሕሪኡ ከም ቢዝነስ እዚ ከም ትምህርቲ ክሕዞ እንድሕር ከይድና ማለት እዩ። ስለዚ ኣርት እንታይ እዩ? You don't know, but try ትገብሮ ማለት ትፍትኖ ማለት እዩ። እቲ ሳይንስ ክመፅእ ከሎ ከዓ እንታይ እዩ? ማርኬቲንግ including ሴልን ማለት እዩ። ንሱ ማለት እዩ። ኣብቲ ሳይንስ ከዓ ሜጀር ምግባር ማለት እዩ። ክንደይ ፕሬዘንቴሽን ዘድልየኒ ብዛዕባ እዚኣ ክረድኦ። ንኣብነት ሓንቲ እታ ዘላትኒ ፕሮዳክት ንክሸይጥሲ ክንደይ ግዜ ክድውል ኣለኒ ናብ ክላየንት፣ ወይ ክንደይ ግዜ ፕሬዘንቴሽናት ድዩ፣ ወይ ክንደይ ዓይነት ፎን ኮል ድዩ፣ ወይ ኢንተርቪው ድዩ ክገብር ዘለኒ፣ ወይ ክንደይ ኣድቨርታይዝ ክገብር ዘለኒ ኢልካ መዐቀኒ ትገብረሉ ከዓ ማለት እዩ። ስለዚ ድሕሪ ኢኖቬሽን ዝመፅእ ማርኬቲንግ ማለት ከመይ ገይረ ክሸጦን ከመይ ገይረ ማርኬቲንግ ክገብሮን ከመይ ገይረ ከዳልዎን ዝብሉ ሓሳብ መፁ ማለት እዩ። ድሕሪኡ ሳልሳይ ከዓ ማኒ ማናጅመንት ማለት እዩ። እዚ ማኒ ማናጅመንት ከዓ እንታይ እዩ? ክንደይ ገንዘብ ከውፅእ፣ ክንደይ ገንዘብ ክእቱ። ሶ ዝበዝሕ ሰብ ቢዝነስ ምጀመር they don't even know። 3 ወርሒ ስታቲስቲክስ ኣይገብርን እዩ። ተመሊሱ ክንደይ ከሲብካ ኣለኻ ወይ ክንደይ ከሲርካ ኣለኻ ብልክዕ እስከ what is the margin ናትካ እንተሽሙ መክሰብካ ብልክዕ ክንደይ ኢንቨስት ጌርካ ክንደይ ሪኢንቨስት ጌርካ ዝብሉ ከዓ ኣትሊስት እቲ ቤዚክ ዝኾነ ማኒ ማናጅመንት ከዓ የድልየና ማለት እዩ። እዚአን ሰለስተ እዚአን እንድሕር ኣለና ኮይኑ we can do any kind of business ማለት እዩ። It doesn't matter እቲ ዓይነት ቢዝነስ፣ እቲ ኮንሰፕት ግን ሓደ እዩ ኣብ ኩሉ ከይድካ ማለት እዩ። እዚ መብዛሕትኡ ግዜ ተመሳሳላይ ማለት እዩ። ኦኬ፣ ድሕሪ ዝመፅእ ሴክተርስ እዮም ወይ ድማ ስሞል ቢዝነስ ክንጅምረሎም ንኽእል። ካብዚኦም ሴክተራት ኩሎም መሪፅና ከም ዝበሎ ዓንተ ወይ ሄኖክ ገለ ናይ ቆናንት ክኸውን ይኽእል፣ ገለ ናይ ሜክኣፕ፣ ገለ ናይ ኮንስትራክሽን። Everyone is different። ኩላትና ተውህበና። ኩሉ ግዜ ሓንቲ ነገር ጥራይ ክብለኩም ዝደሊ እንታይ፣ whenever እቲ ቢዝነስ ክጅምረሉ ከለኻ you have to እቲ ቢዝነስ ምስ ናትካ ፐርፐስ ወይ ድማ ምስ ናትካ ጊፍት ኣላይን ክገብር ክኽእል ኣለዎ። ኣላይን ድሕር ዘይገይሩ it doesn't matter ክሳብ ክንደይ ዝኸድካ ኺድ ክትወድቕ ትኽእል ኢኻ ማለት ወይ ድማ ኢንጆይ ክትገብሮ ትኽእል ኢኻ ማለት እዩ። ባት ኣብዚኣ ከተሓስበኩም ዝደሊ ኩሉ ሰብ ኣብ ገዝኡ ኮይኑ ኮፍ ኢሉ እዩ እንታይ ተውህቡ ከለሊ ዝፍትን ማለት እዩ። You cannot get it። ኣነ ኣብ ደገ ወፂአ ክዛረብ ኢለ ሓሲበ ይፍልጠንን እዩ ማለት እዩ። I was the shy person ever ኣብ ገዛና ማለት እዩ። ሓደ ካብቶም ሓፋር ርእሱ ድኒኑ ዝኸይድ ሰብ ዝነበርኩ ሰብ እየ ማለት እዩ። ክሳብ ወፂአ ነብሰይ ዘይፈተንኩዋ ክዛረብ ክእል ኢለ ይኣምን ኣይነበርኩ ማለት እዩ። ወፂአ ምስ ፈተንኩዋ ግን ፕራክቲስ ምስ ገበርኩ ግን ኣቢለ ማለት። Sometimes you don't even know your gift until you do it ማለት እዩ። ክሳብ ኣርባዕተ ሓሙሽተ ነገራት ካይገበርካ ኣብ ገዛ ኮፍ ኢልካ ጊፍተይ እዚ ኣይኮነትን ወይ ድማ ኣነ ይፈትውን እየ ቁፅሪ ወይ ድማ ኣነ ይፈትውን እየ ምስ ሰባት ምዝራብ። ብዙሕ ሰብ ዝመፀካ እንታይ እዩ? ኣነስ ምዝራብ ኣይክእልን እየ። ዋ፣ እዚ ኩሉ ትልፍልፎ ትውዕል ምስ ሰብ ከ እንታይ ድዩ? ኣይንዛረብን ኢና፣ ቴሌፎን ኣይንድውልን ኢና ኩላትና። እንድሕር ምስ ሰብ ክትዛረብ ዘይትኽእል ኮይንካ don't ever think about business, period። ምስ ሰብ ክትዛረብ ዘይትኽእል እንድሕር ኮይንካ ወይ ድማ ምስ ሰብ ንክትዛረብ ኣይትኽእልን ምዃንካ ፀገም የብሉን። ክትዛረብ ድሌት እንተዘይብልካ ኩላትና ኣይንኽእልን ኢና። ኣይንኽእልን ክብለኩም ከለኹ ሲ there is tactic ክትመሃረሉ ዘለካ ናይ ኮሚኒኬሽን ማለት እዩ። ግን ክዛረብ ኣይደልን እየ እንድሕር ትብል ኮይንካ you don't even need a business, honestly, unless ኣቦኻ ዘቐመጠልካ ዓብዪ ቢዝነስ ተዘይፀኒሕካ ማለት እዩ። ካብ ግራውንድ ክጅምር እየ እንድሕር ትብል ኣለካ ኮንካ you don't even need a business። እንድሕር ምስ ሰባት ኮሚኒኬሽን ክገብር ወይ ድማ ክላመድ ይደሊ እየ፣ ንሰባት ሲ ከመይ ገይረ ኢንቱዚያዝም ከይነ ወይ ድማ ከመይ ገይረ ብሕጉስ መንፈሲ ዘለኒ ነገራት ሼር ክገብር ይኽእል ኢልካ እንድሕር ዘይትሓስብ ኮንካ you don't even need to think ብዛዕባ ቢዝነስ። ምክንያቱ ቢዝነስ it's all about sharing, it's all about serving people ማለት እዩ። ተረዲና ኣብዚኣ? ዝበዝሕ ሰብ ዝሓተን ዝመፃኒ እንታይ ቀዳመይቲ እሞ ንዳ ምስ ሰብ ምባል ዘይፈቱ እሞ ከመይ ገይረ ንክስቶ ድብለሉ ኣሴት ስሳኻ እንዳ ሓማኻን ትበሃል ኣላ። ስራሕካ ትምለስ እንድሕር ከምኣ ኮይና። ኦኬ፣ ስለዚ ኣብዚኦም ኩሎም ክንሰርሕ ንኽእል ኢና ማለት እዩ። ማኒፋክቸር፣ ኣግሪካልቸር ማለት እዩ። ዝኾነ ማኒፋክቸር ኣብ ጥቓ ገዛ ኣብ ከባቢና ዘሎ ርኢና ክነብል ኢና። ናይ ኣርትስ ኤንድ ኢንተርቴይንመንት ኤንድ ሪኣክሽን ማለት ሪክሪኤሽን ሶሪ። ኣብ ናይ ትራንስፖርቴሽን ዌርሃውስ ዝኾነ ትራንስፖርቴሽን ናይ ትራክ ድዩ ናይ ገለ ድዩ ዋትኤቨር ዘሎ ኣብ ከባቢና ክንገብር ንኽእል ኢና ማለት እዩ። ኣድሚኒስትሬሽን ብዙሕ ኣድሚኒስትሬሽን ኣሎ። ካሊእ ናይ ሶሪ ናይ ሄልዝ ኬር፣ ሄልዝ ኬር ኤንድ ሶሻል ዲስታንስ፣ ናይ ሪል ስቴት፣ ናይ ሬንታል ሆልሴል ማለት እዩ፣ ናይ ፕሮፌሽናል፣ ናይ ፋይናንስ ኤንድ ኢንሹራንስ፣ ናይ ኮንስትራክሽን ኩሉ ዓውድታት ኣለዉ። ምናልባት ብዙሓት ኣለዉ ዓውድታት ዘይጠቐስኮም ክህልዉ ይኽእሉ እዮም። እዚ ግን ባዕልኹም ክትርእይዎ ትኽእሉ ኢኹም ማለት እዩ። ኣብ ከባቢኹም ዘለዉ እንታይ ዓይነት ሴክተር ኣለዉ? ብዙሓት ዓይነት ሴክተራት ወይ ድማ ጸዓታት ክትሰርሓሎም ትኽእል ማለት እዩ። So ኣነ ዝወሰድክዎ ራውንድ is this one here። ሆስፒታሊቲ፣ መጀመርታ ሆስፒታሊቲ ወሲደ ነይረ ጀሚረ ብኣ፣ ድሕሪ ግን I move ናብ ፋይናንስ ማለት እዩ። What about you guys? ኣበይ ኢኹም ትወስዱ ትደልዩ ወይ በየናይ ዓይነት ጆርኒ ኢኹም ክትከዱ ትደልዩ? እቲ ጆርኒ ትኸድዎ ትደልዩ ማለት እዩ። So we have to decide ማለት እዩ። ሓደ ነገር ካብቲኦም ከነገልግለሎም ንኽእል እንታይ እዮም ወይ ድማ በየናይ ኢና ክንሰርሕ ንኽእል። ምክንያቱ ሓደ ሓደ ግዜ ዘይትፈልጦ ነገር ክስቶ ኢሉ ኢልካ ጥራይ ክትኣቱ ትኽእል ኢኻ፣ ወይ ድማ እንድሕር ኣቲኻ ብዛዕባኡ ክትፈልጥ ክትክእል ኣለካ ማለት እዩ። We all know ኣነ ናይ ሰላም እንታይ ምዃኑ ድላያ ዋላ ሓደ ሰብ ክነግራ ኣይክእልን እየ። ኣነ ክነግራ ኣይክእልን እየ፣ ንሳ እውን ናተይ ድላይ ክትነግረኒ ትኽእል እያ። ገሚታ ክትነግረኒ ትኽእል እያ ማለት እዩ። Oh, you know what? Maybe ከምዚ ክትሰርሒ ትኽእል ኢኺ። ሎማዓንቲ እዚኣ ዘለኹም ኩላኹም እንታይ ክንሰርሕ ቢዝነስ እንድሕር ኢልኩምኒ፣ you know እንታይ ኢለ ክምልሰልኩም ትሓስቡ? ኩላኹም ፋይናንሻል ኣድቫይዘር ኩኑ እየ ክብለኩም፣ ዋላ ሓንቲ ካሊእ ምስጢር የለን። Because that's all I know. So ስለዚ ሓደ ሓደ ግዜ ናብ ዕዳጋ እንታይ ከም ትፈልጥ እንታይ ከም ትገዝእ እንድሕር ካይፈለጥካ ከይድካ ኩሉ ሰብ ነናቱ ክሸጠልካ እዩ። Because I know the way፣ እታ ዝመፃኽዋ መንገዲ ስለ ዝፈልጣ፣ ናበይ ይኸይድ ከም ዘለኹ ስለ ዝፈልጥ፣ I have no problem ንዝኾነ ሰብ ናብታ ዝኸዳ ዘለኹ ከርእዮ ስለ ዝኽእል እየ ከምኡ ዝብለኩም ዘለኹ ማለት እዩ። ግን ኣብ ዕዳጋ ከይድካ ከዓ ምስ ዝኾነ ሰብ ተራኺብካ ዝኾነ ሰብ ናቱ ሳጀሽን ክህበካ ይኽእል ማለት እዩ። ናቱ ርእይቶ፣ ናቱ ኦፒኒየን፣ ናቱ ብፍላይ ካብ ቢዝነስ ወፃኢ ዘሎ ሰብ ማለት እዩ፣ ዝኾነ ናቱ ክበካ ይኽእል ማለት እዩ። ግን ምናልባት ንዓኻ ዘይክኸውን ይኽእል እዩ ማለት እዩ። ምናልባት ሓደ ሓፂር እንድሕር ኮይኑ ሲ፣ ሓደ ሓፂር ናይ ሜትሮን 50 ሜትሮን 60 ሰብ እንድሕር ኮይኑ ሲ ባስኬትቦል ክፃወት ዘሎ ተኽእሎ ወይ ድማ ክዕወት ዘሎ ተኽእሎ ኣዝዩ ፀቢብ እዩ፣ ራይት? ኣዝዩ ፀቢብ እዩ። ካብኡ ናብኡ ኩዕሶ እግሪ ክፃወት ይሓይሽ። ሓቀይ? ኩላትና ሲ እንታይ እዩ ብቕዓትና ንፈልጥ ኢና፣ ወይ ድማ እንታይ ኢና ከነማዕብሎ እንደሊስ ንፈልጥ ኢና ማለት እዩ። ኩላትና ዊክነስ ኣለና። ነቲ ዊክነስ ናትና ከመይ ጌርና ማዕቢልና ናብቲ ዝዓበየ ደረጃ ክንወስዶ ንኽእል ኢና ማለት እዩ። ስለዚ ሰርቪስ እንታይ እዩ? ሰርቪስ እንድሕር ኢልና ንኣብነት ዌብሳይት ቢልደር፣ ክንደይ ሰባት ዌብሳይት ዝደልዩ ሰባት ኣለዉ? ንኣብነት ኣነ ይዝከረኒ መጀመርታ ዌብሳይት ክኸፍታ ከለኹ ሲ 2500 ዶላር ኢልኒ፣ ፋይናል ብ1500 ዶላር ሰማሚዕና። ዌብሳይት ቢልደር ዝገበረለይ ሰብ ማለት እዩ። 1500 ዶላር ከፊለሉ ማለት እዩ። You could have ከም ሰርቪስ ክትገብር እንድሕር ደሊኻ you could have website builder፣ ናይ ሎጎ ድዩ፣ ናይ ቤቢሲት። ሓደ ሓደ ግዜ ዘሕርቐኒ ነገር ኣሎ፣ ብፍላይ ኣብ ናይ ገዛ ኣብ ናትና ማለት እዩ። ኣርባዕተ ሓሙሽተ ኣዴታት ኣብ ከባቢ ኣብ ሓደ ገዛ ኣርባዕተን ቆልዑ ሒዘን ኣብ ገዛ ይድቅሳ ማለት እዩ። Why don't you ሰለስቲአን ዘይወፍራ እቲ ሓንቲ ዘይትሕዘለን እንታይ ፀገም ኣለዎ? እቲ ሓንቲ ከም ቢዝነስ ገይራ ቁሩብ ንቕሕ ኢላስ፣ "Hey, you know what? 100 ቅርሺ ክፈሉኒ ወይ 50 ቅርሺ ክፈሉኒ እሞ ኪዳ ንስኽን ስራሕ ኣነ ክሕዘን እተን ቆልዑት።" It's easy, right? Babysitter. You can have as a business ክትጅምሮ ትኽእል። ኣብ ቁሩብ ሽዑ ላይሰንስ ኣውፂኻ ዲኻ ናብ ዝዓበየ ክትወስዶ ትኽእል ኢኻ ማለት እዩ። ፐርሰናል ትሬነር፣ ክሊኒንግ ድዩ፣ ካር ዋሽ ድዩ፣ ሜክኣፕ ድዩ፣ ሄርካት ድዩ። ይዝከረኒ ክሊኒንግ ከለኒ ዝነበረኒ ግዜ መጀመርታ ቢዝነስ ካርድ ነይራትኒ ማለት እዩ። I had to go ናብ 100 ገዛውቲ። "ሄይ ሰላም ዶ፣ ከመይ ኣለኹም? እቲ ማናጀር ክረኽቦ ክእል?" "ሰላም፣ ፅቡቅ። ኦኬ፣ ሶ ከምዚ ከም ዝተባሃልና ዌብሳይት ኣለና ናይ ክሊኒንግ ቢዝነስ፣ ክንዚ ተመክሮ ኣለና። እቲ ናትና ከዓ ክሊኒንግ ከዓ ብኢንሹራንስ ኣለዎ፣ ከምዚ ከምዚ ኣለዎ። ስለዚ ቀዳመይቲ ሰርቪስ 10 ፐርሰንት ዲስካውንት ክንገብረልኩም ኢና። ሓንቲ ወርሒ ከዓ for free። እንድሕር ዘይተሓጒስኩም you don't need to pay us, just try us። እንድሕር ዘይፈቲኹምዎ ታሽሙን ብናፃ ክንገብረልኩም ኢና ቀዳመይቲ ወርሒ" ብሎም ነይረ ማለት እዩ። I went 100 ገዛ። ካብዘን 100 ገዛ ክንደይ እስከ ረኺበ? ሰለስተ ገዛ ሕራይ ኢሎምኒ። But ሰለስተ ገዛ I ran it for 3 years። ገሊአን 4000፣ ገሊአን 3500 without paying anything። ዝኾነ ናይ ደላላ ኣይከፈልኩ፣ ናይ ገለ ኣይከፈልኩ ማለት እዩ። You see፣ ነቲ ዘለካስ ከመይ ጌርካ ማርኬቲንግ ትገብሮ፣ ከመይ ጌርካ ናብ ዝበዝሐ ተጉዕዞ ጥራይ ትዘረባ ወይ ድማ ናብ ዝበዝሐ ሰባት ተበፅሖ ወይ እዩ እቲ መልሲ ማለት እዩ። ሄርካት ክቕምቅም ዝኽእል ሰብ እንድሕር ኣሎ ኮይኑ፣ ከመይ ጌርካ ፕሮፌሽናል ኣቀማቕማ ትቕምቅም፣ ከመይ ጌርካ ንፀዓዱ ድዮም ሓበሻ ድዩ ንዝኾነ ሰብ፣ ናይ ሜክኣፕ ድዩ፣ ብዙሓት ኣለዋ ደቂ ኣንስትዮ ናይ ሜክኣፕ ዝገብራ፣ ብፍላይ ኣብ ታሽሙ ማለት እዩ። ትርእየን ኢኻ ሜክኣፕ፣ ኩላና ሜክኣፕ ዝገብራ ብዙሓት ኣለና ሓቀይ ክኢላታት። Why don't you teach ሰባት ሰርቪስ ዘይትህባ? ኣብ ከባቢኹም ዘሎ ድዩ ከምኡ ኦንላይን ድዩ ብዝኾነ መልክዓት ማለት እዩ። ኦኬ፣ ስለዚ ንሰርቪስ ክበሃል ከሎ እዚኦምን ካልኦት ዘይጠቐስናዮምን ሰርቭ ክትገብር ትኽእል ኢኻ ማለት እዩ። እዚኦም ኩሎም you can build a business through them ማለት እዩ። በዚኦም ጌርካ ሲ ኣብዚኦም እንድሕር ተገዳስነት ኣለካ በዚኦም ጌርካ እውን ቢዝነስ ክትገብር ትኽእል ኢኻ ማለት እዩ። ድሕሪ ዝመፅእ ኤክስፐርት ኸ እንታይ? ናይ ሪል ስቴት ላይሰንስ ምህላው፣ ናይ ኢንሹራንስ ኤንድ ኢንቨስትመንት ላይሰንስ ምህላው፣ ናይ ኔጎሽዬሽን ምግባር ወይ ድማ ናይ ኮሚኒኬሽን ክእለትካ፣ ናይ ኢሞሽናል ኢንቴሊጀንት፣ ናይ ሊደርሺፕ፣ ናይዚኦም ኤክስፐርት ክትከውን ትኽእል ኢኻ ማለት እዩ። ትመሃሮም፣ ተማሂርካ ብዛዕባኦም ተፅንዕ፣ ክኢላ ትኸውን። ድሕሪኡ በቲ ኤክስፐርት ጌርካ you can do ናትካ ታሽሙ ማለት እዩ። ኔጎሽዬሽን ድሕር ክኢላ ናይ ዘረባ ኮንካ ወይ ድማ ንሰባት ምሻው ኣብ ዓድና እኳ ኣለዉ ክሰብ እንታይ እዮም ክገብሩ ዝኽእሉ እዚኦም ክሽምግሉ ዝኽእሉ ሰባት ፍሉያት እዮም፣ ራይት? ኩሉ ሰብ ኣይኮነን ሽምግል፣ ራይት? እቶም ክኢላታት ናይ ዘረባ እዮም ሽምግሉ ማለት እዩ። እንድሕር ንስኻ እውን ከምኡ ኮንካ you can do a business through that ማለት እዩ። ናይ ኢንሹራንስ ኤንድ ኢንቨስትመንት፣ ናይ ሪል ስቴት ላይሰንስ ማለት እዩ። ኣውፂኻ ከዓ you can have business through this ማለት እዩ። ኦኬ፣ ድሕሪ ዝመፅእ ሴልስ። ሴልስ ክትሸይጥ ትኽእል ኢኻ። ናይ ቲሸርት ድዩ፣ መፅሓፍቲ ድዩ፣ ናይ ሆልሴል ድዩ፣ ናይ ሹዝ ድዩ፣ ናይ ሃት ድዩ፣ በብታሽሙኻ ማለት እዩ። እንድሕር ንስኻ ናይ ቅርፂ ዘለካ ድዩ ወይ ፅብቕቲ ጓል እንድሕር ኮንካ ወይ ናይ ቅርፂ ናይ ኣዋልድ እንድሕር ትሸይጥ ኮንካ ተተለቢስካ እናረኣኻ ብዙሓት ሰባት ከመይ ገይሮም ዝሓሸ ክዳውንቲ ካበይ ይረኽቡ ዝሓሰረ ኢልካ ኣድቨርታይዝ እናገበርካ ንብዙሓት ሰባት ክትሸይጥ ትኽእል ኢኻ። መፅሓፍቲ ኣብ ከባቢኻ ዘለዉ ሰባት እንድሕር መፅሓፍቲ የድልዮም ኣሎ ኮይኑ ማለት እዩ። ኦኬ፣ ስለዚ ሆልሴል፣ ሹዝ፣ ሃትስ ማለት እዩ። እዚ ኣብ ሴሊን ማለት እዩ። ክትሸጠሎም ትኽእል ነገራት ብዙሓት ኣለዉ። እዚኦም ጥራይ ግን ኣይኮኑን ጋይስ፣ ማእለያ ዘይብሎም። እንድሕር ኩሎም ዘለዉ ብዕዳጋ እንድሕር ክፅሕፎም ኮይነ ምናልባት ክልተ መዓልቲ እውን ኣይኣኽለናን እዩ ማለት እዩ። ግን እንታይ ክበኩም ደለ እቲ ኣይድያ ማለት እዩ። ዘሎ ኣብ ማርኬት ዕዳጋ ሲ እንታይ ኢና ክንገብር ንኽእል? ኩላትና መፅሓፍቲ ንገዝእ ዶ? ቲሸርት ንገዝእ ዶ? ክዳውንቲ፣ ሹዝ ንገዝእ ዶ? ሰብ ይሸጠልና እኮ። ንስኻ ሸያጢ ኮይንካስ ነቲ ዘለካ፣ ነቲ ዘሎ ንብረት ክትሸጦ ትኽእል ዶ? ካብ ሕሱር ንኣብነት ለትሰይ ካብ ኣሊባባ ዲኻ ገዚእኻ ከመይ ጌርካ ናብ ኣማዞን፣ ካብ ኣማዞን ጌርካ ናብ ገዛይ ተብፅሓለይ? ካሚሻ እንድሕር ኣሎ ኮይኑ፣ I don't know፣ ባድላታት ድዩ ገለ ድዩ ዋትኤቨር ዘሎ ማለት እዩ። ስለዚ you can sell ማለት እዩ፣ ኣብ ሴሊንግ ክመፅእ ከሎ ማለት እዩ። ከምኡ ኣብ ኤዱኬሽን ትምህርቲ እዩ። ኣብ ኤዱኬሽን ብዙሓት ሰባት ክኢላታት ኣለዉ። ብዙሓት ሰባት ዓሰርተታት ዕፅፍታት ልዕልና ዝተምሃሩ ምሁራት ሰባት ኣለዉ። ግን ምስ ኩሉ ብቕዓቶም ምስ ኩሉ ዓቕሞም ሒዞሞ ኣብ ገዛ ደቂሶም ኣለዉ። ሰባት ዘይመፁ ክመሃሩ ይብሉ ኣለዉ ማለት እዩ። That's not the way። You can teach, open YouTube. ዩቱብ ከፊትካ መሃር። ኦኬ፣ ምናልባት ቀዳመይቲ ዓመት 100 ሰብስክራይበር ክህልወካ ክእሉ እዮም። ካልኣይቲ ዓመት 1000 ክህልወካ ክእሉ እዮም። ድሕሪ 5 ዓመት፣ 10 ዓመት ሜቢ 100,000፣ 300,000፣ 400,000 ፈሎወር ክህልወካ ይኽእሉ እዮም። እዚኦም 300፣ 400,000 ምናልባት ናይ 1 ዶላር ዋጋ ፕሮዳክት ወይ ድማ ንብረት ንሕሸጥካሎም ብሓንቲ ግዜ 300,000 ዶላር ትገብር ኣለካ። እዚ ንት ኣይኮነን ድዩ? ግን ዝበዝሕ ሰብ እንታይ ይፅበ? ኣብ ፍሮንት ቀዳመይቲ ወርሒ በቃ they need big change ማለት ወይ ድማ ዓብዪ ለውጢ ይደሊ ማለት እዩ። ዓብዪ ለውጢ ግን ኣብ ቀዳመይቲ ወርሒ የለን ማለት እዩ። ኣብ ቀዳመይቲ ዓመት እውን የለን ማለት እዩ። 2፣ 3 ዓመት፣ 4 ዓመት ክህልዎ ማለት እዩ። ፕሮዳክት ቱቶሪያል፣ ሓንቲ ቲንክ ሚድያ ትበሃል ዩቱብ ቻነል ኣላ፣ which is very famous እያ። I think 3 ሚሊዮን 4 ሚሊዮን ዘለዋ። Do you know what they do? ወላ ሓንቲ ነገር ኣይገብሩን እዮም። ላፕቶፕ የምፅኡ ካብቲ ፋብሪካ የላልይዋ። እዚኣ ላፕቶፕ HP ትበሃል፣ ከምዚ ከምዚ፣ እዚኣ ካሜራ እያ፣ እዚኣ ናይ ማይ መትሓዚት እያ፣ እዚኣ ከምዚ ኣለዋ፣ ዋጋ ኣብ ኣማዞን ክንድዚ እዩ፣ ኣብ ከምዚ ከምዚ እዩ። So ክገዝእ ከለኹ ላፕቶፕ ዳይሬክት ናብኦም እዩ ዝኸይድ። ገለ ክገዝእ እንድሕር ደሊ ናብኦም እዩ ዝኸይድ። እንታይ እዮም ዝገብሩ? ፕሮዳክት ቱቶሪያል ይገብሩ። ኦኬ፣ ሄድፎን ክገዝእ ዝደሊ ሰብ፣ ኦኬ፣ ሄድፎን ኣላ፣ ኣብ ኣይፎን ክንድዚ ኣላታ። You just ሰባት ኢኻ ተላሊ። ምክንያቱ ክንደይ ሰባት ኣነሲ ካብ 10 ድኳን ዝኸይድ 10 ቪድዮ ናይ ዮርዳኖስ ርኢ ርኢ ኣቢለ፣ ኦኬ፣ you know what፣ ዮርዳኖስ ሪኮመንድ ገይራትንላ እዚኣ፣ I can just go buy ማለት እዩ። ኦንላይን ኮርሳት፣ ዘለካ ክእለታት ድዩ፣ ዘለካ ፍልጠት ድዩ፣ ብኦንላይን ጌርካ ክትምህረሉ ትኽእል ማለት እዩ። ግራፊክ ዲዛይን ድዩ፣ ሙቪስ ድዩ፣ ዳንሲንግ ድዩ፣ ብዙሓት ሰባት ኣለዉ። ዳንሲንግ፣ ራይት? እቲኣ ሞያ ዘይተድልያ ኣብ ዓድና ማለት እዩ፣ ወይ ድማ ተመክሮ ዝኾነ ነገራት ትሬኒንግ ዘየድልያ ነገር እንድሕር ኣላ ኮይና ኣብዚ ሰዓት እዚ ዳንሲንግ፣ ራይት? ምስዕሳዕ እያ። So እቲ ምስዕሳዕ ግን you can change it። እንድሕር ክኢላ ኮይንካ፣ ቀደም ትርእዩ ነርኩም ተላሃይቲ ክፈቱ ማለት እዩ ነይረ። ይዝከረኒ በዓል ጣኒቆ፣ ሶሪ፣ ጣኒቆ ሃይለ፣ ቆርጫጭ፣ በዓል ብዙሓት ነይሮም ተላሃይቲ፣ እዚ ተዋሳእቲ ዘለዉ ሕጅታት ማለት እዩ። ኣመና ይድፈቱ ሳዕስዒት እዚኦም ተላሃይቲ ምሻሎ ታሽሙ እናገበሩ ዝስዕስዑ ደስ ክብሉ ማለት እዮም ነይሮም። What if you ከምኡ ዓይነት ስታይል ወሲድካ እንድሕር ዳንስ፣ እንድሕር ናይ ምስዕሳዕ ባህሪ ኣለካ ደስ ኢልካ፣ why don't you just take a course? ብዛዕባኡ ተምሃር፣ ፍለጦ፣ ጽቡቅ ጌርካ ብል፣ ሳዕሳዕቲ ምሳኻ ጌርካ መሃር፣ ሰባት ኣዘናግዕ። ደኑ ዘደይ ምዝንጋዕ እዩ፣ ራይት? ኤዱኬሽን ክትገብር ዘለካ፣ ሰባት ክትምህር ዘለካ ማለት እዩ። ከምኡ ኤዲቲንግ፣ ብዙሓት ክኢላታት ኤዲቲንግ ኣለኹም። ካብ ናይ መርዓ ድዩ ናይ ሓደ ነገር ጥራይ ኤዲት ትገብር? Why don't you just 20 30 ዩቱባት ዘለዉ ደዊልካ፣ "ሃይ ዩቱባት፣ ኣነ ኤዲት ክገብረልኩም ክእል ብዛዕባ እዚኣ እዚኣ፣ ንሰማማዕ ንዕመል፣ ፕሮፖዛል ናተይ ክህበኩም።" ወይ ብዛዕባ ናይ መርዓታት ድዩ ኣብ ከባቢኹም ዘሎ ድዩ ምስ ካሊእ ሰባት ኮንካ ዲኻ? ሙዚክ፣ ሙዚቀኛ እንድሕር ኮንካ ማለት እዩ። ራይቲንግ፣ ኣክት፣ ሜክኣፕ፣ ኩሉ እዚ ክትምህረሉ ትኽእል ወይ ድማ ብኡ ጌርካ ቢዝነስ ክትገብረሉ ትኽእል ኣገባባት ወይ ድማ ነገራት እዮም ማለት እዩ። ድሕሪ ዝመፅእ ኤክስፒሪየንስ፣ ካብ ተመክሮ፣ ምናልባት ወርክኣውት፣ ናይ ፐርሰናል ትሬኒንግ ወይ ድማ ናይ ጂም ንፉዕ እንድሕር ኮንካ፣ you can teach people። ኣብ ከባቢኻ ዘለዉ ድዮም በብኣርባዕተ ሰብ ድዩ በብሓሙሽተ ኦንላይን ሰባት ድዩ ክትምህረሉ ትኽእል ብዙሕ ኣገባባት። ብኡ መጠን ከዓ you can build a big business and branding ማለት እዩ። ናትካ ብራንድ ጌርካ ኩሉ ሰብ ክፈልጦ ዝኽእል። ሽዑ ገሬ እንድሕር ተባሂሉስ ናይ ፐርሰናል ትሬኒንግ፣ ዮርዳኖስ እንድሕር ተባሂላ ናይ ቢዝነስ ኣድቫይዘር፣ ሰላም ብዛዕባ ቢዝነስ ኣድቫይዘር ክሓስብ ከለኹስ ቀዳመይቲ ሰላም ቅጅል ክትብለኒ ክትክእል ኣለዋ ኣብ ርእሰይ። ብቀዳማይ ዳንኤል እንታይ ይብል ነይሩ? ኣብ ፋይናንስ ክመፅእ ከሎሲ ዋላ 1000 ግዜ እኳ ምስ ማእኸል እንተሰራሕኹ ብዛዕባ ፋይናንስ ክሓስብ ከለኹሲ ቀዳማይ ኣብ ርእሲ ሰባት ኣነ ክመፅእ ዝደሊ ይብል ነይሩ ማለት እዩ። That's what a business ማለት እዩ። ምክንያቱ ብኣገልግሎት ክበልፀኒ ስለ ዝደሊ ማለት እዩ። ንዝኾነ ሰብ ክትበልፆ ደሊኻ ቀሊል እዩ። እንድሕር 10 ሰባት ኣገልጊሉ 20 ሰባት ኣገልግል፣ ኢዚ፣ ራይት? ወላ ሓንቲ ምስጢር ካልእ የለን ማለት እዩ። ፋይናንሻል ማናጅመንት፣ ኣብ ፋይናንሻል ማናጅመንት እውን ሓደ ናይ ኤክስፒሪየንስ እንድሕር ኣለካ ኮይኑ ናይ ዓበይቲ ካምፓኒታት ድዩ፣ ናይ ዓበይቲ ገንዘባት ድዩ፣ ናይ ኮሚኒታት ድዩ፣ ናይ ካልእ ካልእ ነገር ከተመሓድረሉ ትኽእል ቢዝነስ እዩ ማለት እዩ። ፋይናል ዝመፅእ ኢንተርቴይንመንት ማለት እዩ። ኣዚ ሰር ዓንተወይ ደቂ ሰባት ቁም ነገር ጥራይ ኣይኮነን ዘድልየና፣ ወይ ድማ ብሓደ ነገር ብትምህርቲ ጥራይ ኣይኮነን ንኸይድ። ብዙሕ ሰባት እንታይ እዮም ዝብሉ? እንታይ እዮም ዝብሉ ምስልኪ? ብዙሕ ሰብ ሲ ኣብ ዩቱብ ገለ ናይ ታሽሙ ዘይትሕውሰላ፣ ካብዚኣ ትግጥማ ናይ ዓድና መድሃኒት ዘይትሕውሰላ ዝብሉ ሰባት ኣለዉ። ምክንያቱ ናይ ትምህርቲ ዩቱብ ሲ ኣይዓቢን ዝብሉ ኣሎ ማለት እዩ። I wanna prove it። ፕሩፍ ክገብራ ኣይደልየን እዚኣ። ከርእዮም ይደልየ ማለት እዩ። ሰባት ክመሃሩ ዝደልዩ ማእለያ ዝበሃል የብሎምን። ኣብ ካልእ ሓሸውየ ክኸዱ ዝደልዩ ካ ማእለያ ዝበሃል የብሎምን። የስ፣ ናብቲ ሓሸውየ ክትከይድ ዝቐለለ እዩ። ባት ኢንተርቴይንመንት ካ ሓደ እቲ ዝዓበየ ነገር ማለት እዩ። ናይ ግራፊክ ዲዛይኒንግ እናገበርካ ድዩ፣ ናይ ሙቪ ድዩ፣ ስቲል ዘለካ ክእለታት፣ ዘለካ ኩሉ ነገራት፣ ናይ ምስሓቅ ድዩ፣ ናይ ምዝንጋዕ። እዚ መን ሽሙ ትፈልጥዎ ዶ? ካቢ። ከምዛ ዝብል ሪኢኹም ኣለኹም? ያ። ራይት? He's multi millionaire, guys. ማልቲ ሚሊዮነር እኮ እዩ። ከምዚኣ እናበለ ኣይዛረብን እዩ እኮ። ከምዚኣ ይብል፣ ከምዚኣ ይብል። ነዚ ዘይትፈልጦ እንድሕር ኣለኹም ኮይንኩም ቸክ ግበርዎ። ኣብ ማርች 20 ኮሮና ምስ መፀሉ ግዜ ካብ ስራሕ ተሰጒጉ ኣብ ገዛ እዩ ኮፍ ኢሉ ነይሩ። ኣብ ገዛ ኮፍ ምስ በለ ይሓስብ ነይሩ፣ እንታይ ክገብር? ቲክቶክ ጀሚሩ ድዩ ገለ ጀሚሩስ፣ ገለ ኣክሽናት ጀሚሩ ቪድዮ ክሰርሕስ ምቕባል ስኢኖሞ። ድሕሪ ኣጋጣሚ ሃንደበት ድዩ መፅያትሉ ወላ ሓሲቡ፣ ሰባት ዝኾነ ነገራት ኮምፕሌክስ ዝኾነ ነገራት ክገብሩ ምሽ ሪኦም መፂኡ ዕሪ ቢሉ ክብሎም ጀሚሩ። And ሰባት ፈትዮሞ ማለት እዩ። የዛንግዖም ስለ ዝነበረ። And he became one of, like, ኣብ ሓፂር ግዜ ሚሊዮነር ኮይኑ ማለት እዩ። እንታይ ስለ ዝገበረ? ስለ ዘዘናግዐ ማለት እዩ። ሕጂ እንድሕር ናይ ምዝንጋዕ ባህርያት ኣለካ ኮይኑ ሰባት ክትዘናግዕ ትኽእል እንድሕር ኮይንካ፣ yeah, do it. There is nothing that ሽማቲ። ገለ ሰባት ኣለዉ ፋኒ፣ ራይት? ብቐዳማ ሕጂ ካተሎም ነይረ ኣብ ቲክቶክ ክልተ ሓበሻ ኣለዉ፣ ይፃረረፉ፣ ብሳዕስዒት ገይሮም ይፃረረፉ ኣለዉ። I love them so much. ደስ ክብሉካ መዓት እዮም። ሓደ ኣብ ኢትዮጵያ እዩ ዝነብር፣ እቲ ሓደ I think ኣብ ሳስካችዋን ዲ ገለ እዩ ዝነብር፣ ኣብዚ ካናዳ እዩ ዝነብር። መዘናግዕቲ እዮም። ከክንደይ ሳብስክራይበር ኣለዎም፣ ፎሎወር ኣለዎም? 50 ገለን ሽሕ። But they don't know, they don't think as a business. ነዚ 50 ገለን ሽሕ ሰብሲ የገልግልዎ ከም ዘለዎስ they don't know. They just ንሶም እንታሽሞም ጥራይ እዮም ዝኸዱ ዘሎ ማለት እዩ። ዳሕራይ ክንሪኦ ኢና ኣብ ኔክስት ክላስ ኣላ ዳንኤል ዘዳልዋ ከመይ ጌርካ እቲ ዘለካ ጊፍት ወይ ድማ እቲ ዘለካ ተውህቦሲ ናብ ቢዝነስ ክትቅይሮ ትኽእል ዝብል ማለት እዩ። ሕጂ ሓፈሻዊ እንታይ ከም ዘለ ዘርእየኩም ዘለኹም፣ ግን ነቲ ዘለና ጊፍት ከዓ ከመይ ጌርና ንቕይሮ ዝብል ከዓ ኔክስት ታይም ክንሪኦ ኢና ማለት እዩ። So ቅድሚ ንዑ ምግባርና ግን we have to know something ማለት እዩ። ቅድሚ ናብቲ ናይ ቢዝነስ ድዩ ወይ ቅድሚ ናብቲ ሰርቪስ ድዩ ወይ ቅድሚ ሓንቲ መሪፅና okay, I will do this ወይ I will do this ወይ በዚኣ ገለ ክኸይድ እየ ቅድሚ ምባልና we have to know something. ቀዳማይ be self motivated ማለት እዩ። When it come to business, no one will support you. Honestly ከነግረኩም only እስኻን ኣምላክካን፣ that's it. ምክንያቱ ኣብ ቢዝነስ ክምፅእ ከሎ እንታይ የርኢ ምስልኩም? ኣብ ስራሕ ትወፍር ከለኻ there is no problem. እንተተገዲዱ እንተፈቲዱ ኩሉ ግዜ ሰራሕተኛ ምሳኻ ኣለዉ፣ ራይት? ኩሉ ሰብ ከዓ ወላ ሓንቲ ይብለካኒ፣ ኣይነፅገካኒ፣ ዝነፅገካ ሰብ የለን ማለት እዩ። ሓንቲ ነገር ክትገብር ምስ ጀመርካ ግን ኩሉ ሰብ እንታይ ዝገብር? ካባኻ ትሕድሶ ኢኻ። ፀሊእካ ኣይኮነን እኮ ትሕድሶ፣ ለውጢ ይፈትኑ ሰብ። ምክንያቱ ለውጢ ምስ ዘይትፈልጦ ነገር ምግጫው ማለት እዩ። ምስ ዘይትፈልጦ ነገር ክጋጮ ዝደሊ ሰብ የለን። That's why እዮም ስድራና እንታይ ኢሎም ምስልኩም? ካብ ዘይትፈልጦ መልኣኽ ትፈልጦ ሸጣን ኢሎም። ኢማጂን ንመልኣኽ ተኣክርሲ ኣይትኸይድ ዶ ብሉካ ኣለዉ፣ ኣዘርዋይስ ማለት እዩ። ጀስት ምስ ትፈልጦ ጥራይ ትምልካ ነበር ብሉካ ኣለዉ ካልእ ዘርረቡ። ስለዚ ሓድሽ ነገር ክትጅምር ከለኻ በይንኻ ምዃንካ ክትፈልጥ ክትክእል ኣለካ ወይ ድማ ደጋፊ ከም ዘይብልካ። ስለዚ እንድሕር ባዕልኻ ገዛእ ርእስኻ ተተባብዕ ይኽእሉ እየ ክገብሮ ኢልካ እንድሕር ዘይሓሲብካ፣ ምናልባት ክልተ ኣዕሩኻትካ ድዩ ወይ ሓደ ዓርክኻ ወይ ኮች ናትካ ሓደ ሰሙን ክድውለልካ ይኽእል እዩ፣ 2 ሰሙን ክድውለልካ ይኽእል እዩ። ድሕሪ ግን ንጎ ንጎ ደዊሉ ተስእ እንዶታ ከምዚ ግበር ክብለካ ኣይክእልን እዩ። You have to have self motivated ማለት እዩ። Okay, again, save money while you are working. እናሰርሓኻ ከለኻ ገለ ገንዘብ ብጎኒ ኣቐምጥ፣ ምክንያቱ ባክ ኣፕ ክኾነካ in case ቢዝነስ ጅምር ከለኻ in case ሾርት እንድሕር ኣጋጢሙ ካብ ገንዘብ። ከምቲ ዓንተው ዝበሎ ኤልሳ ርኢናዮ ምሽ? 2000 ዶላር ተእቱ ነይራ ኢልና ነይሩ ሄኖክ። ኢማጂን ካብ ክንደይ ሽሕ ተእቱ ነይራ ትኸውን ትኽእል እያ፣ ግን ሾርተጅ ኣጋጢምዋ ነይሩ ክኸውን ይኽእል እዩ። ገለ ሴቭ ገይራ ስለ ዝፀንሐት ግን ፕሮባብሊ ብኡ ገይራ ሸፊናቶ ማለት እዩ፣ ምክንያቱ ግዜ ስለ ዝወስድ። ቀዳማይ እውን ርኢና ነርና፣ ኣማዞን ሲ ን10 ዓመት ፕሮፊት ካይገበረ ይኸይድ ነይሩ ኢልና፣ ሓቀይ? ኣብቲ ቀዳማይ ግዜ ብዙሕ ዘይክትገብር ትኽእል ኢኻ ማለት እዩ። ባት ዓመት፣ 2 ዓመት፣ 3 ዓመት ተመክሮኻ እንዳዓበኻ ክትከይድ ከለኻ እንታይ ክኸውን እዩ? ደሓሽካ ሰብ ክትከውን ትኽእል ኢኻ ማለት እዩ። ካሊእ learn how to sell and how to ask ማለት እዩ። By the way ኩሉ ሰብ ሸቃጢ እዩ ኣብ ዓድና። ሳምሃው ብጌጋ ርዲት ኣለና። ኣብ ሸቐጥ ክመፅእ ከሎ ጌጋ ዝተምሃርናዮ ትምህርቲ ኣሎ። እንታይ እዩ? ሸቃጣይ ክበሃል ከሎ ከም ሰራቂ ከም መዳናገሪ ገርና ኢና ንወስዶ። ባት ንስኻ ሸቃጢ ኢኻ፣ ኣነ ሸቃጢ እየ። ኣብ ምንታይ ንሕርኩምኒ? ንደቅኻ ዝደለዩልካ ክገብሮም ትደሊ ዶ? ዝደለኻዮም ንስኻ ክገብሩ ትደሊ ዶ? You sell them idea፣ ሓሳባት ትሸጠሎም። ንበዓልቲ ቤትካ፣ ንበዓል ቤትኪ ከምዚኣ ባ ንግበር ሎማዓንቲ ሬስቶራንት ባ ንውፃእ ክትብሎ ከለካ ትሸጠሉ እኳ ኢኻ ዘለኻ። You sell the idea. The same thing ኣብ ንብረት ክመፅእ ከሎ you have to know how to sell whatever ዘለካ። ኣንተ እንታይ ኢለ ነይሩ? ሰላም ክኢላ እንድሕር ኮይና ሲ ንኣብነት ኣብቲ ኣብ ጎኒ ናይ ሰላም ሲ let's say ፎቶ ኤዲተር ኢላ እንድሕር ፅሒፋ፣ ኣነ እንድሕር የድልየኒ ኣሎ ቀዳመይቲ ንሰላም ኮንታክት ገብረ፣ ሄይ እንታይ ስራሕ ክብላ እየ። ግን እንድሕር ዘየቐሚጣትላ ግን ክትሸይጥ ኣይትኽእልን እያ ዘላ፣ ትሓፍር ኣላ፣ ትፈርሕ ስለ ዘላ ማለት እዩ። ኣብነት ዘምፅኣ ዘለኹ ማለት እዩ። ኦኬ፣ ስለዚ ከመይ ጌርና ክንሸይጥ፣ ከመይ ጌርና እቲ ዘለና ሪፕሬዘንት ክንገብሮ ኣብ መወዳእታ ክላስ ኣላ፣ how to sell, selling and persuading ትብል ክላስ ኣላ። ፅቡቅ ጌርና ብኣ ክንዝርዝራ ኢና ማለት እዩ። ግን you have to sell። ክትሸይጥ እንድሕር ኮይንካ you have to ask፣ ክትሓትት ክትክእል ኣለካ። ገሬ እንታይ ትገብር ኣለኻ? እንታይ ይፅግመካ ኣሎ? እስኪ ኣብ ምንታይ ደረጃ ኣለኻ? እስኪ እንታይ ኣለካ? ኦኬ፣ ኩሉ ፀገማት ንፈልጥኩም። ኦኬ፣ ከምዚኣ እውን ኣለኳ ትፍትና ትኽእል ኢኻ። If you want, I can show you እንድሕር ርግፀኛ ኮንካ ብዛዕባ። ስለዚ ካብቲ ፀገማት ናቱ ክብገስ ክኽእል ኣለኒ። ተዘይኮይኑ ምፅ ኢለ ላብላብላብላ ተዛሪበ ተዛሪበ ተዛሪበ፣ that's not selling, right? እዚ ምዝራብ እዩ። Selling versus talking is two different ነገር, right? ምፅ ኢልካ ሓደ ሰብ ንስኻ ብዛዕባ ሜክኣፕ እናሸጥካ ከለኻ ምፅ ኢልካ እወ ርኢኻ ኣለኻ፣ ከምዚ ገይሮም ህወሓት ከምዚ ገይሮም ርኢኻ ኣለኻ፣ ኢሳያስ ከምዚ ገይሩ ርኢኻ ኣለኻ፣ ኣብይ ከምዚ ገይሩ፣ ክስቶ ከምዚ ገይራ ኢልካ ሰዓት ሙሉእ እንድሕር ኢልካ you just talking, you are not selling, right? Instead just go to your point። እንታይ እዩ ዝደሊ ዘሎ፣ ኣብ ምንታይ ህይወቱ ተፀጊሙ ዘሎ፣ ድሕሪት ናትካ ከዓ ክጠቕሞ ይኽእል እንድሕር ኮይኑ ትሕብሮ። ግን first you have to listen, right? Instead ዜና ተሰሚዕካ መፂኻ ንሰብ ካብ ትርብሾ ማለት እዩ። ኦኬ፣ ስለዚ highly recommend ዝገብረኩም፣ highly recommend ዝገብረኩም number 3, you have to know how to sell. If you don't know how to sell, you cannot do any business. It's all about selling at the end of the day ማለት እዩ። ዘለካ ነገር ክትሸይጥ እንድሕር ዘይትኽእል ኮንካ፣ ዘለካ ነገር ሪፕሬዘንት ክትገብር ዘይትኽእል እንድሕር ኮንካ፣ ከመይ ገይረ እሞ ኣነ ማጂክ ኣይኮንኩን፣ ምሕረት እንታይ ኣለዋ ወይ ዮርዳኖስ እንታይ ኣለዋ ኣብ ጅባኣ ወይ እንታይ ሒዛ ኣላ ኢለ መፅእ ገሚተሲ ከምዚ ዶ ኾን ህልወኪ ኢለ ክሓታ ማለት እዩ። And ምሕረት ዮርዳኖስ እንድሕር ዘይሸጣትለይ someone will sell it. If you don't sell it, someone will sell it ዝበሃል ሕጊ ኣሎ ኣብ ሴሊንግ። ንስኻ እንድሕር ዘይገርካዮ ካሊእ ሰብ ክገብሮ እዩ። ስለዚ it's better ባዕልኻ ክትገብሮ ማለት እዩ። ኦኬ፣ ድሕሪኡ number 4, work with entrepreneur። ሓደ ናብ ዓወት ዝኸይድ ዘሎ ወይ ድማ ሓደ ናብ ስታርቪንግ ዝገብር ዘሎ ብዛዕባ ፅምኢ ናይ ዓወት ዘለዎ ሰብ ርኢኻ ምስኡ ክትሰርሕ ፈትን። ምክንያቱ ኩሉ ግዜ ክትመሃር ትኽእል ኢኻ ሓዱሽ ነገር። ኩሉ ግዜ እንታይ ኢልና ነይሩ ዳንኤል ቀዳማይ? ኣብ ከባቢናስ ብዙሕ መሃርቲ ሰባት ኣለዉ። ብዙሕ ናብቲ ንደሊ ንሕና ወይ ድማ ዝበፅሕዎ ወይ ድማ ዝኸዱ ዘለዉ ሰባት ኣለዉ። መገዲ ምስ ወዲ ዓዲ ወይ ድማ መካየድኻ ኩሉ ግዜ እንታይ ክትመርፅ ክትክእል ኣለና ማለት እዩ። ድሕሪኡ build network። እዚኣ ዓንተ ወይ ኦልሬዲ ሄኖክ ዛሪባ ነይሩ። ኮንታክት ክንደይ ሰባት ኣብ ቴሌፎንና ሎማዓንቲ ክሓተኩም እየ ጋይስ። ኩላትና ሲ ቴሌፎን ኣላትና ዶ? Yes. ኣብታ ቴሌፎንና እስከ ንሓንቲ ደቂቕ ፕሊዝ፣ ኣብታ ኮንታክት ኣቲኹም ከክንደይ ኮንታክት ናምበር ኣለውና? ክንደይ ሰባት ኮንታክት ናምበር ኣለውና ረእዩለይ። 600። 500። 500፣ that's good number። 800። ዘካርያስ ረእይዎ፣ 893። መን ኣሎ እስከ ዘካርያስ ዝሓለፎ እስከ ንገሩኒ ሓደ። ኦ ዳንኤል ረእዮ፣ 960። 1300። What? Thank you. 1300, you see? So I am working to make it 10,000 contact ክህልውኒ። So far 2000 ኣለውኒ። I am working to make it 10,000 የዕሩኽ ክህልውኒ። ፌስቡክ ፍሬንድስ ክንደይ ኣለውና? ኢንስታግራም፣ ፌስቡክ፣ ቲክቶክ፣ እዚኦም ኩሎም ኮንታክት እዮም፣ ራይት? ፍሬንድስ ናትና እዮም እዚኦም። Why I'm asking መሲልኩም? ሕጂ ብዙሕ ሰብ ሰብ በየን ክረክብ እዩ ኢሉ ዝሓተካ። ኣብ ቀዳመይቲ ግዜ ኣብ ዝኾነ ቢዝነስ ክትብል ከለካ እሞ ሰባት ኣበይ ክረክብ ይኽእል የብለካ ማለት እዩ። 1300 ኣለኒ ክብል ፀኒሑ ሓደ። እዚኦም 1300 ደውለሎም እንዶ ደሃዮም ግበር። Maybe 100 ካብኦም ክደልዩ ይኽእሉ እዮም። You don't know እኮ። ኣእምሮና ፈራዲ እዩ። ርኢ ኣቢሉ በቃ ከምዚኣ ይኸውን በቃ ኣይደልን እዩ ዝኸውን። መን ኢልካ? ፈቲንካ ዲኻ? You don't know እኮ፣ you don't know፣ ኣይፈተንካን እኮ፣ ራይት? ካይፈተንካ ግን ኣእምሮኻ ብቐጥታ እንታይ ይብለካ? ኣይትከኣልን እያ እዚኣ፣ ኣይትኸውን እያ። ስለዚ we need to be careful ኣብዚኣ ማለት እዩ። ክንጥንቀቐላ ዘለትና ግድነት ቀዳመይቲ ነገር እያ ማለት እዩ። ኦኬ፣ ድሕሪኡ ዝመፅእ build network ኢልና ኣለና። ኣብዚኣ ዘለኹም ኩላኹም ፕሊዝ ተላለዩ። ቴሌፎን ተወሃሃቡ። ኣብቲ ዋትሳፕ ኣሎ፣ ደሃይ ተጋበሩ። Who knows፣ ሓደ ነቲ ሓደ ፀገም ክፈትሓሉ ስለ ዝኽእል። That's network እኮ። ምናልባት ፊልሞን ኣብቲ ዘለዎ ቦታ ሓደ ዓብዪ ዕድላት ንዓይ ክኸውን ዝኽእል፣ ምናልባት ንዕኡ ዘይጠቕሙ ንዓይ ክኸውን ዝኽእል ክህሉ ይኽእል እዩ። ሰላም ኣብቲ ዘለዎ ንገሬ ክኸውን ዝኽእል፣ ዮርዳኖስ ኣብቲ ዘለዋ ንምሕረት ክኸውን ዝኽእል። We don't know, right? ክሳብ ዘይሓተትካ ክትፈልጥ ኣይትኽእልን ኢኻ። Don't give assumption። ባዕልኻ ግምታዊ ዝኾነ ኣፈናዊ ግምት ወይ ድማ ይኸውን ኢልካ ምሃብ ጌጋ እዩ። ሓደ ካብቲ ዝዓበየ ሓደገኛ ዝኾነ ማለት እዩ። ድሕሪኡ ነምበር 6 ከዓ start work long hours ማለት እዩ። መቸም ኣብ መጀመርታ ስራሕ ክትጅምሮ ከለኻ sometimes you gonna need 10, 12 hours, 12 hour, 13 hours ማለት እዩ። ስለዚ ኣብቲ ዘለኻያ ስራሕ ኮንካ እንድሕር ብሉፅ ኮንካ እንድሕር ነዊሕ ግዜ ክትሰርሕ ዘይክእልካ እንድሕር ዓርቢ መዓስ ኣኺላ ሶኒ መፅያልካ እንድሕር ካብ ሕጂ ተማርር ኣለኻ ኮንካ it's gonna be a little bit hard ዳሕራይ ማለት እዩ። So ዋላ እቲ ስራሕ እንድሕር ፀኒሕካዮ ከም ፓርት ታይም ድዩ ከም ካልእ ድዩ you need to understand። ምክንያቱ ኣብቲ መጀመርታ ቢልድ ክትገብር ከለካ መሰረት ከቢድ እዩ፣ ራይት? ኣንለስ ከም ዝበልኩኹም ኣቦኻ ዝደርብየልካ ቢዝነስ ተዘይኮይኑ ማለት እዩ። መሰረት it could be hard፣ ክኸብድ ይኽእል እዩ። ብዙሕ ግዜ ከድልዮ ይኸውን ይኽእል እዩ። ስለዚ ነዊሕ ሰዓታት ክትመሃር ከዓ ምፍታን ፅቡቅ ማለት እዩ። ካሊእ ሸውዓተ research and learn fast ማለት እዩ። ናይ ምፍታሽ ገለገለ ሰብ ከምዚኣ ኣላ ትብሎም ድሕሪ ሰዓት ይድውሉልካ። ኣበይ ኣላ? በየን ክረኽባ? ኣንታ እንድሕር ኩሉ ዝነግረካ ኮይኑ ዳ ባዕለይ ቢዝነስ ዘይከፍታ ዳ እሞ። ዋ፣ እንድሕር ኩላ ዝነግረካ ኮይነስ እንድሕር ኩሉ ኣትየ ፈትሽ ኣዳልየ ዝበካ ኮይነስ why don't you ባዕለይ ዘይጅምራ እታ ቢዝነስ? ኣነ እኮ ግዜ ስለ ዘይብለይ ከምዚኣ ኣላ ኢለካ ኣለኹ። You just you need to search። ቀልጢፍካ ናይ ምምሃር ልምዲ ክህልወና ክእል ኣለዎ። ዝበዝሑ ሰባት ዝርእዮም ፀገማት እንታይ እዩ? ናይ ምምሃር ልምዲ ቀልጢፍካ ናይ ሪሰርች ምግባር። ከምዚኣ ኣላ ኢልካያ ሲ ክሳብ ዕምቆታ ክሳብ መወዳእታ ክትነግሮ ይደሊ ማለት እዩ። ሪሰርች ናይ ምግባርን ከምኡ ከዓ ቀልጢፍና ናይ ምምሃርን። ስለዚ we need to be work on that ማለት እዩ። ናይ ሪሰርች ነገራት ናትና ጉግል the best መሓዛና ክንገብሮ ዝግባኣና ጉግል እዩ ማለት እዩ። Everything you can just Google ኣቲኻ መፅሓፍቲ ድዩ ገለታት ማለት እዩ። ድሕሪኡ ነምበር 8 build audience ማለት እዩ። ካብ ሕጂ ኣብ ፌስቡክ ዘለዉ ድዮም ኣብ ዩቱብ ዘሎ ድዩ ኣብ ኩሉ ቦታ we don't know ማለት እዩ። Let's build audience ማለት እዩ። ሕጂ ቀሊል እዩ በቃ ነታሽሙ ቢልድ ክትገብር ሲ ሓንቲ ቪድዮ ቲክቶክ ዘርጊሕካ ሲ ክንደይ ሰባት እዮም ክትረክብ፣ ክንደይ ሰባት እዮም ኢንተረስት ዝኾኑ። ምክንያቱ ከም ዝበልኩኹም you are minority። እቲ majority percent they need your service። ናትኩም ሓገዝ የድልየ ኣሎ። እቲ 90 ሚእታዊት ማለት እዩ። ምክንያቱ ሓደ 10% እዮም፣ ዳሕራይ ክሪአና እቶም 5 10% ዝበሃሉ ሰባት እቲኦም ውሑዳት እዮም ነቶም ብዙሓት እንታይ ዝገብርዎም፣ ሰርቭ ዝገብርዎም ማለት እዩ። ስለዚ I'm pretty sure ኩላትኩም ኣብ ዘለኹም ሰርቪስ ናትኩም የድልያ እዩ ንኩላ ሰብ። ዓለም ፅበየኩም ማለት እቲ ቆልዓሲ ይፅበ ኣሎ፣ ይበክል ዶ? ሳምታይምስ ዝኾነ ሞቲቬሽን ዝኾነ ወይ ዝጠቅም ዝበልኩም ኣብ ቲክቶክ ድዩ ኣብ ገለ ምዘርጋሕኩሞ ካይተረዳእኩም 400 500 ሰባት ላይክ ክብልዎ ወይ ድማ ክፈትዎ ወይ ድማ ፊድባክ ትቕበልኩም ፍለጠኩም ዶ? የጋጥመና እዩ። የጋጥም እዩ፣ ብጣዕሚ የጋጥም። Yes, because ሰባት፣ ብዙሓት ሰባት they don't know what they want ወይ ድማ ዝደለይዎ ከዓ ከመይ ገይሮም ረኽቦ ስለ ዘይፈልጡ እቲ ስኻ ኮንትሪቢዩት ክትገብረሎም ከለኻ you don't know። ሓንቲ ግዜ እስኪ ዕለኩም፣ ኣብ ሓደ ግዜ ሲ ናይ ክሬዲት ካርድ ትብል ቪድዮ ሰሪሐ እያ። ክላ ብዛዕባ ክሬዲት ካርድ ኣብ መን ዘይፈልጥ፣ ገንዘብ ከመይ ይኣቱ ከመይ ይወፅእ፣ ክሬዲት ካርድ እንታይ ረብሕኡ እንታይ ጉድኣቱ ሲ መን ዘይፈልጥ ገለገለ ኢለ ማለት ሓሲበ። እታ ቪድዮ ኣቐሚጣ ማለት 6 ወርሒ ትብል እያ ተቐሚጣ። ኤዲት ገረ ገረ ሬዲ ገረ እያ እኮ እያ፣ ወላ ሓንቲ ይገበርኳ፣ ገዲፈ እያ። ክላ ብዛዕባ ክሬዲት ካርድ ኢልካ ዘረባ የለን፣ ኩሉ ሰብ ፈልጦ እዩ ኢለ ማለት እዩ። ሕጂ ሓደ መዓልቲ ሓንቲ ባህርያት ኣላት ፅብቕቲ፣ እንድሕር ኣኽር ሰልችኒ I have to do something። እንድሕር ኣኽር ሰልቻትኒ ሰሎማዓንቲ ገለ ነገር ክገብር ኣለኒ፣ ወይ ፖስት ክብል ኣለኒ ወይ ገለ ክገብር ኣለኒ፣ ኣንፃር ናይ ትታሽ ምኸድ ኣለኒ ማለት እዩ። ምክንያቱ ኣብ ዘሰልቸወኒ እንድሕር ደቂሰሲ ስነገና ወርክ ዝብል ርድኢት ነይርኒ ማለት እዩ። ድሕሪ ምፃ ኣቢለ እዚኣ ቪድዮ ዲስክሪፕሽን ግብር ኣቢለ ኣብ ዩቱብ ሰዲደ እያ። ኣልሞስት 30,000 ሰባት ድዮም ገለ ርእየሞ ማለት እዩ። 200 ገለን ሰባት ደዊሎምለይ ብዘይ ከይትገረሙ፣ ኣብ ውሽጢ ሰሙን 200 ገለን ሰባት ካብ ኣውሮጳ፣ ካብ ካናዳ፣ ካብ ኣሜሪካ ማለት እዩ። They were saying, "Oh my gosh, ክንደይ ገንዘብ እንዲያና ሉዝ ገይርና፣ I didn't know credit score ከም ዝበላሸ ነይሩ።" ገለ ሰባት ዘይፈልጥዎ ሚኒማም ጥራይ ክኸፍሉ ይፀንሑ ማለት እዩ። ኣነ ግን ብሓንጎለን 6 ወርሒ እንታይ ገይረ እታ ቪድዮ መን ክሪኣ እዚኣ፣ እንታይ ኩሉ ሰብ ብዛዕባ ክሬዲት ዘይፈልጥ ሰብ የሎን ኢለ ዓፅያ ነይረ ማለት እዩ። ሕጂ ሓደ ሓደ ግዜ እቲ ኣይጠቅምን ትብሎ ወይ ድማ ንስኻ ትሓልፎ እሞ እቲ ደረጃ ሰባት ግን ዘይበፅሕዎ ብዙሓት ከም ዘለዉ እንታይ ትገብር፣ ትዝንግዕ ማለት እዩ። ስለዚ ብዝተኻእለካ whatever you have, you have to share it ማለት እዩ። ክሳብ ናብ ዕዳጋ ሸር ካይገበርካያ ከዓ የድልዮምን ኣየድልዮምን ኣይትፈልጥን ኢኻ። ኣዘርዋይስ ገዛእ ርእስኻ ትቀሽሽ ኢኻ። ኣየድልዮምን ኣየድልዮምን ይሕልኩም ከምዚ ኣነ ዝቐሸሽክዋ ገዛእ ርእሰይ ማለት እዩ። ስለዚ let's build audience ወይ ድማ ተኸታተልቲ ድዮም ሰዓብቲ ድዮም ክንሕግዞም ንኽእል ሰባት ካብ ሕጂ ብዩቱብ ድዩ ፌስቡክ ድዩ ብቲክቶክ ድዩ ብዝኾነ ነገር ቢልድ ክንገብር የተባብ ማለት እዩ። ካልእ know your strength and weakness ማለት እዩ። ኩሉ ሰብ ድኸም ኣለዎ፣ ፅቡቅ ጎኒ ናቱ ኣሎ ማለት እዩ። We have to know ኣበየናትና ኣድማዕቲ፣ ኣበየናይ ሓይልና እዩ። ምክንያቱ ኣነ ኤዲት እንድሕር ዘይትኽእል ኮይንካ just give it ኤዲት ንሓደ ሰብ ሃቦ። እንድሕር ናይ ምፅሓፍ ልምዲ ዘይብልካ ኮይኑ ንስኻ ተዛረቦ፣ እቲ ሓደ ይፅሓፎ። ኣብዚ ግዜ እዚ መዓት ሰባት እዮም ዘለዉ ማለት እዩ። You need to share እቲ ናትካ ጎደሎታት ወይ ድማ እቲ ድኹም ጎንኻ ምስ ካልኦት ሰባት ማለት እዩ። ካልኦት ሰባት ክገብሮ ዝኽእሉ ኮይኖም the more ሓበሬታ ዘለካ the more ብዙሕ ነገር ክትሕግዝን ሰርቭ ክትገብርን ትኽእል ኢኻ ማለት እዩ። መወዳእታ put wall against you። So እንታይ እዚኣ when it come to business ብዙሕ ሰብ እንተ ፀኒሑ 6 ወርሒ እዩ ወይ 7 ወርሒ እዩ፣ ድሕሪኡ ካሊእ ዝፍትን። ቅድም ንምረፅ፣ እቲ ዝደለና ነገር ንወስን፣ ግዜ ንሃቦ። So ኣነ ናብዚ ፋይናንሻል ኢንዳስትሪ ክኣቱ ከለኹ I give it for 5 years፣ ኣብ 5 ዓመት ኣበይ ክበፅሕ ይኽእል ክሪኣ ነብሰይ ኢለ ማለት እዩ። So no matter what ይርከብ ኣይርከብ ይዕበ ኣይዕበ ን5 ዓመት ክኸይድ ኣለኒ ኢለ ወሲነ ማለት እዩ። ሕጂ ክንደይ ሰባት ኢና ከምቲ ናይ ሰብኣይ እውን ርኢና ነርና ናይ ሳንድራስ ማለት እዩ። ክሳብ 65 ዕድሚኡ ዝበፅሕ he was just running ማለት ይኸይድ ነይሩ ማለት እዩ። ኣብ መወዳእታ ድሕሪኡ እንታይ ገይሩ ተዓዊት ማለት እዩ። ስለዚ we have to give it time ማለት እዩ። ግዜ ክንህቦ ኣለና። ብድሕረና ዝምለስ ነገር ከም ዘይብልና ክንርኢ ክንክእል ኣለና። በቃ this is the end ወይ ክዕወት ጥራይ ዘለን there is ካሊእ ሓንቲ መገዲ የለን። ኣዘርዋይስ እንድሕር ስራሕ ብድሕረኻ ኣቐሚጥካ እንድሕር ዘይሰሊጣ ሓንቲ ስራሕ ይምለስ፣ ሓንቲ ስራሕ ክምለስ ይኽእል እየ ከምዚ ኢልካ እንድሕር ትሓስብ ኮይንካ ግን ኩሉ ግዜ ኣማራፅታት እንድሕር በዚሖም መገድኻ ክትስሕት ትኽእል ኢኻ ማለት እዩ። ስለዚ we gotta be careful ወይ ድማ ናይ መወዳእታና ምዃና ወይ ድማ ካሊእ መገዲ ከም ዘይብልና ጌርና ክንሓስብ ክንክእል ኣለና ማለት እዩ። እንተዘይኮይኑ ግን ግዜ እንዳሃብና እንታይ ክሽሙ ክንገብር ኢና ማለት እዩ። ዘይክንዕወት ንኽእል ኢና ወይ ድማ ናብቲ ሓደ ክነብል ማለት እዩ። ስለዚ ቀዳመይቲ ክንገብራ ዝግባኣና ካብ ዝረኣናያ ኩሉ ሓንቲ ሩቲን ንመርፅ። ሓንቲ እዚኣ ተድልየኒ እያ፣ ኣነ ክገብራ ክእል እየ፣ ኣነ ፀገም የብለኒ ኢልና ሓንቲ ንመርፅ። ንዓ ምስ መረፅናያ find a place to work ማለት እዩ። ክንሰርሓሉ ንኽእል ቦታ ንፈትሽ። ንኣብነት ናይ ፅሬት ድዩ፣ ናይ ፋይናንስ ድዩ፣ ናይ ገለ ድዩ፣ ናይ ሜክኣፕ ድዩ፣ whatever ይኹን ቅድሚ ናትካ ምውፃእኻ try to work ማለት እዩ። ምስ ሰብ ምስቲኦም ኣብኡ ዘለዉ ኣብቲ ዓውዲ ዘለዉ ሰባት ማለት እዩ። ኦኬ፣ ድሕሪኡ become an expert ኣብኡ መፅሓፍቲ ብዛዕባኡ ንበብ፣ ብዛዕባኡ ዩቱባት ስማዕ፣ ብዛዕባኡ whatever ኣሎ ዝበሃል ትምህርትታት ተምሃር፣ ኮርሳት ውሰድ። ምክንያቱ you need to be expert ኣብኡ። ኣዘርዋይስ እንድሕር ዕሙቕ ኣፍልጦ ዘይብልካ ብዛዕባኡ ክሰምዓካ ዝኽእል ሰብ የለን፣ ወይ ድማ ሰባት ዘይክኣምኑኻ ይኽእሉ እዮም ማለት እዩ። እንድሕር ኣነስ ብዛዕባ ትዛረቦ ዘሎ ኮንፊደንስ ገይረ እንድሕር ዘይዛረብ ኣሎ ኮይነ ወይ ድማ ዕሙቕ ዝበለ ኣፍልጦ ዘይብለይ እንድሕር ኮይኑ ሲ፣ እንድሕር ኤቭሪ ሕቶ ዘተሓትትኩምኒ እንድሕር ላይብረሪ ከይድ እንድሕር ኣለኒ ወይ ድማ እንድሕር ኤቭሪ ሕቶ ዝተሓተትክዋ ሲ እስከ ክምለሰካ እንድሕር ኣብዚሐ ሲ፣ ኦፍ ኮርስ ዳውት ወይ ድማ ጥርጣረ ክሕድር ይኽእል እዩ። የስ፣ ኩሉ ዘይክትፈልጦ ትኽእል እያ፣ ጸገም የብሉን። ባት ኣትሊስት ግን ብዛዕባኡ ሞር ክትፈልጥ ክትክእል ኣለካ ማለት እዩ። ኤክስፐርት ክትኮን ኣለካ። ራብዓይቲ፣ find a way to make it better። ብዝተኻእለካ ካብቲ ዘሎ ናትካ ከመይ ገይሩ ዝበለጸ። So ዳንኤል ዘቕርቦ ክርኢ ከለኹ፣ okay, how can I do it better than ዳንኤል? In a good way ማለት እዩ። ከመይ ገይረ ሄኖክ ክሪኣ ከለኹ፣ ኦኬ፣ ሄኖክ እዚኣ ምሂርኒ ኣሎ፣ ከመይ ገይረ ካብታ ሄኖክ ዝገብራ ዘሎስ ዝበለጸ ገይረ ከቕርባ ይኽእል? ሓደ ክምህረኒ ከሎ ከመይ ገይረ ካብ ናቱ ዝበለጸ ነገር ገይረ ከቕርባ ይኽእል ዝብል ርድኢት ክህልወና ክእል ኣለዎ ማለት እዩ። ድሕሪኡ እንድሕር እዚአን ኣርባዕተ ጌርና፣ ሓምሻይ ሽዑ ራይት ኣወይ ኣብቲ ዘለና ዓውዲ ወይ ድማ ኣብቲ ዝመረጽናዮ ነገር እንታይ ክንከውን ኢና? ቦስ ክንከውን ኢና ወይ ድማ CEO ክንከውን ኢና ማለት፣ ሓለፍቲ ናይቲ ዋና ናይቲ ትካል ድዩ፣ ናይቲ ናይ ሰርቪስ ድዩ፣ ናይቲ ዋትኤቨር ዝኾነ ክኢላታት ኮይና ክንዕወት ንኽእል ኢና ማለት እዩ። That's it for today. Thank you so much. Wow, wow, wow. Okay. Thank you, thank you, thank you.